ሰላም ሰላም ኣሕዋት፣ ከመይ ውዒልኩም? ከመይ ቀኒኹም? እንኳዕ ብደሓን መጻእኩም እንዳበልኩ፣ ድምፂ ከመይ ይስማዕ ኣሎ እሞ? ድምፂ ከመይ ይስማዕ ኣሎ? መጀመርያ እንኳዕ ብደሓን መጻእኩም እሞ፣ ተኺልና ኣብቲ መደብና ክንኣቱ ሸር ሸር ካ ተገይርኩም ጽቡቅ ነይሩ። ስለዚ ሓፈሻዊ ከም ትሪእዎ ዘለኹም ኣብ ስክሪን ሓፈሻዊ ዕዳጋታት፣ ብፍላይ እዚ ናይ ዶናልድ ትራምፕን ናይ ሺ ቻይናን ዝገብሮ ዘለዉ ርክባት፣ ከምኡውን ኩሎም CEO ወይ ከዓ ሓለፍቲ ናይዘን ዓበይቲ ትካላት ናይ ዓለምና ኣብ ቻይና ከይዶም ንሪኦም ኣለና። ኣብ ዕዳጋ ከዓ ብኡ መልክዕ ዝተፈላለየ ዓይነት ሴክተር ወይ ዝተፈላለየ ዓይነት ኢንዱስትሪ ንእሽተይ ጽልዋታት ክገብረሉ ናይ ግድን ስለ ዝኾነ ጽልዋታት ከዓ ንርኢ ኣለና ማለት እዩ። ገለ ካብአን ከዓ ኦፍ ኮርስ ኤንቪዲያ ከባቢ 230,000 ተስላ፣ ከባቢ፣ ሶሪ፣ 230,000፣ የስ፣ ናይ ኤንቪዲያ ተስላ ከባቢ 240፣ 250፣ 260፣ ስቲል ክሳብ 500 እውን ክትበጽሕ ተኽእሎታት ኣሎ። እዚ ግን ኦፍ ኮርስ ኣብቲ ናይ ዶናልድ ትራምፕን ናይ መራሒ ናይ ቻይና ዝገብርዎ ውፅኢት ወይ ከዓ ጽልዋ ክምርኮስ እዩ። ኣጋጣሚ ናይ ትራምፕ ገብር ኣለኹ ስእሊ ብAI ገይረ ነይረ፣ ናይ ባይደን ቀይራቶ። ኣነ እኮ ኣጋጣሚ ዝተባዓልኩሉ ነይረ ኣውቶማቲክ ስለ ዝገበርኮ። ስለዚ እቲ ስእሊ ዘሎ ናይ ባይደን ዝረኸብ ከይመስለኩም፣ ቻይና መራሒ ምስ ኣሜሪካ መራሒ ዶናልድ ትራምፕ ርክብ ክገብሩ እዮም። ስለዚ ሸር ሸር ንግበሮ እሞ ተኺልና ናብቲ መደብ ከእተኩም። ኣቲኹም ዘለኹም ከዓ ፕሊስ ፕሊስ ኣብኡ ከለኹም ላይክ ጌርኩም እንተኣቲኹም ተመራፂ ነይሩ። Good morning, good morning, good afternoon እዩ ዘሎ። ኣነ እኳ ቻይና፣ I mean USA፣ ካናዳ ዘለኹም good morning, good morning ኩልኹም። ካልእ ዘለና ከዓ good afternoon፣ እንኳዕ ብደሓን መጻእኩም። ኦኬ፣ ስለዚ ነዊሕ ግዜ ከይወስደልኩም ከምቲ ልሙድ ተኺልና ሼር ብምግባር ናብቲ መደብ ከእትወኩም እየ። ቅድሚኡ ግን ዕዳጋ ተርእናዮ ከም ዝበልኩኹም ኤንቪዲያ ሓንቲ ካብተን ተዓዋቲት ናይዚ ርክብ ብምዃና ትማሊ 2.3%፣ ሎሚ 1.7፣ ጠቕላላ 4% ኣብ ውሽጢ ሓደ መዓልቲ ክትውስኽ ከላ፣ ንሳ ጥራይ ዘይኮና ዝበዝሓ ናይ ሰሚኮንዳክተር ትካላት እውን ብጣዕሚ ወሲኸን ንርእየን ኣለና። ብፍላይ ብፍላይ ተን ንኣሽቱ ናይ ሰሚኮንዳክተር ናይ ዳታ ሰንተርን ገለን ዝሰርሓ ማለት እዩ። ያ፣ good morning USA፣ ካናዳ ኢኹም ዘለኹም መስለኒ ዝበዛሕኩም። Good morning. ኦኬ፣ ሶ ስለምንታይ እዚ ናይ ኢራን ኦፍ ኮርስ ዕዳጋ ኣውሪድዎ ቀኒ ነይሩ። እዚ ናይ ቻይና ከዓ ምናልባት ብኣወንታዊ ድዩ ብኣሉታዊ ክጸልዎ? ሶ ፋር ብፍላይ ብፍላይ እተን ብብዝሒ ዜናታት ንህበለን ፖዘቲቭ፣ ከምኡ እውን ናይ ቻይና ትካላት እንተሪእናየን በዓል ኣሊባባ ከባቢ 8% ወሲኻ ነይራ ትማሊ። ኦፍ ኮርስ ሎሚ ቅድሚ ማርኬት ከባቢ 3% ጎዲላ ንሪኣ ኣለና። AMD ሓንቲ ካብተን ሰማይ ዝኸዳ እየን። ኣብዚ ዓመት ጥራይ ከባቢ 100% ወሲኻ። ኣብዚ ግዜ እዚ ከባቢ 445፣ ትማሊ ትማሊ እያ 70 80 ነይራ፣ ትዝክርዋ ትኾንኩም ኣብቲ ጸገም ናይ ቻይናን ናይ ኣሜሪካን ዘጋጠመሉ ግዜ። ሕጂ ግን ላዕሊ ተሰቒላ ንሪኣ ኣለና ተመሊስና። ወልካም ወልካም፣ እንኳዕ ብደሓን መጻእኩም ኩልኹም ኣሕዋት። ንሱ ጥራይ ዘይኮነ ግን ገለ ካብተን ብብዝሒ ንዛረበለን በዓል ፎርቲነት ናይ ሳይበር ሴኩሪቲ ብጣዕሚ ሕማቕ ዓመት ዘሕለፈ፣ ኣብዚ ግዜ እዚ ግን ደሓን ውፅኢት ከምፅእ ክኢሉ ኣሎ። በዓል ፓሎ ኣልቶ ኩሉ ብሓፈሻ እቲ ናይ ሶፍትዌር ቁሩብ ተንቀሳቒሱ ንሪኦ ኣለና። ክሳብ ሕጂ ብጣዕሚ ፅቡቅ ዝኾነ ምንቅስቃስ ዘይገበረ እንተሃልዩ እምበኣር እንታይ እዩ? ናይ ክራውድ ስትራይክ። ናይ ክራውድ ስትራይክ ንባዕሉ ዳርጋ ኦል ታይም ሃይ በፂሑ ኣሎ። ኦል ታይም ሃይ 568 ዝነበረ 563 ኣሎ ሕጂ ቅድሚ ማርኬት ማለት እዩ። ስለዚ ሓፈሻዊ ክንሪኦ ከለና ብኣወንታዊ ክነብሎ ንኽእል ኢና። ስለምንታይ ግን ኦፍ ኮርስ ምዝርራብ ከድልየና እዩ። ምዝርራብ ከድልየና እዩ። እቲ ምዝርራብ ግን ቀስ ኢሎም እውን ስለ ዘርክቡና ብትማሊ ዝመፀና ሓፂር ፀብፃብ ናይ CPI፣ ናይ ኢንፍሌሽን ወይ ከዓ ናይ ኤነርጂ ዋጋታት ንዓለምና ከም ዝፀልዎ ንፈልጥ ኢና። ስለዚ ትማሊ ናይ ኮንሱመር ፕራይስ ኢንደክስ ወይ ከዓ ናይ CPI ተባሂሉ ፀብፃብ ናይ ኢንፍሌሽን ተዋሂብና ነይሩ። እዚ ከዓ 3.8 ኣብ ውሽጢ ዓመት ብምውሳኹ ንዕዳጋ ትማሊ ብኣሉታዊ ክፀልዎ እውን ርኢና ንኸውን ኢና። እሞ ከዓ እዚ ናይ ቻይና ናይ በዓል ዶናልድ ትራምፕ ርክብ፣ እሞ ከዓ እዞም ኩሎም CEO በዓል ኤላን ማስክ ድዮም፣ በዓል ጀንሰን ናይ ኤንቪዲያ ድዩ፣ ኩሎም እቲኦም ዓበይቲ ዝበሃሉ ናይ ኣፕል ድዮም፣ ኩሎም ከይዶም ክንሶም ኣጋጣሚ ኮይኑ ግን እቲ ኢንፍሌሽን ናብ 4% ከባቢ ብምኻዱ ብኣሉታዊ ክፅሎ ክኢሉ ነይሩ። ስለዚ እዚ ከዓ the highest since May 2023 ብለና ኣሎ። ካብ ወርሒ 5 2023 ኣብ ውሽጢ 3 ዓመታት ማለት ድሕሪ 3 ዓመት ብካልእ ኣዘራርባ እቲ ዝኸፍአ ኢንፍሌሽን ክኸውን ክኢሉ ኣሎ። ስለምንታይ? ኦፍ ኮርስ ብዙሕ ምክንያታት ዘድልዮ ኣይኮነን፣ ንስኹም እውን ትፈልጥዎ ኢኹም። ሓፈሻዊ እዚ ኩናት ናይ ኢራንን ናይ እስራኤል ናይ ኣሜሪካን ብኣሉታዊ ናይ ኤነርጂ፣ ኦፍ ኮርስ ናይ ኤነርጂ ናይ ኦይል ብሓፈሻ ፅቡቅ ክመፅእ ኣይከኣለን። ስለዚ 0.6% ኣብ ውሽጢ ወርሒ ወሲኹ። ብካልእ ኣዘራርባ ኣብ ገንዘብና ኣብ ጅባና ዘቐመጥናዮስ ብጣዕሚ ጎዲሉ ኣሎ ኣብ ሓፂር ግዜ ማለት እዩ። ስለዚ 4% ዕፅፊ እቲ ታርጌት ናትና 2 ፐርሰንት እዩ ከም ዝፈልጦ። ኢንፍሌሽን ከመይ ገይሮም 2 ፐርሰንት ክገብሮ ይኽእሉ ኢሉ እዮም ዝፅዕሩ እቶም ሰንትራል ባንክ ወይ ማእከላዊ ባንክ ወይ ከዓ ፌደራል ሪዘርቭ ክንብሎም ንኽእል ናይ ኣሜሪካ። ኣጋጣሚ ኮይኑ ግን ዕፅፊ ካብ ዘለዎ ክወርድ ክኽእል ኣለዎ። ምክንያቱ 4 ፐርሰንት ኣሎ፣ ናቶም ታርጌት ከዓ 2 ፐርሰንት እዩ ዝኸውን ዘሎ። ፅቡቅ ነገር ግን እቲ GDP ወይ ከዓ ቁጠባ ናይ ኣሜሪካ 2 ፐርሰንት ዕብየት የርኢ ስለ ዘሎ ስቲል እንታይ ዝበሃል ተሪር ኮይኑ ፅኑዕ ኮይኑ ኣሎ እቲ GDP ወይ ከዓ ቁጠባ ንብሎ ማለት እዩ። ስለዚ እቲ ኢንፍሌሽን ኩሉ ዘውስኾ ዘሎ እንታይ እዩ? ኤነርጂ እዩ። ንኤነርጂ ትካል እዩ። ብንዕኡ እንተውፂእካ እቲ ኮር ኢንፍሌሽን ግን 2.8 ኣብ ዓመት ወይ ከዓ 0.4 ኣብ ወርሒ 3 ጥራይ እዩ ክውስኽ ክኢሉ ነይሩ። ከም ንፈልጦ ግን እቲ ታርጌት ናቶም 2 ፐርሰንት እዩ ዝኸውን ዘሎ። ሶ ኣብቲ ስእላዊ መልክዕ ክንሪኦ ከለና እቲ ዝኸፍአ ተባሂሉ ዝፅዋዕ ዝነበረ ናይ ኢንፍሌሽን እዚ ብኣሉታዊ ወይ ከዓ ንዕዳጋ ብጣዕሚ ስለ ዝፀልዎ እየ ኣብ ዘምፃልኩም ዘለኹ እምበር ናብቲ ናይ ኢራን ናብቲ ናይ ቻይና ክንኣቱ ኢና ፅንሕ ኢልና። 2022 ዝነበረ ሓደ ካብቲ ዝኸፍአ ኢንፍሌሽን ነይሩ። ኣይ ቲንክ ኤውሮጳ ዘለኹም ኩኑ ኣፍሪቃ ይኹን ኣሜሪካ ይኹን ብዘየገድስ ኢንፍሌሽን ከባቢ 9 ፐርሰንት በፂሑ ነይሩ ናይ ኣሜሪካ። ኣይ ሪመምበር በዓል ዩሮ በዓል ጀርመን እውን ከምኡ በፂሑ ነይሩ፣ ናይ UK ከምኡ በፂሑ ነይሩ፣ 8 9 ፐርሰንት ማለት እዩ። ስለዚ እቲ ዝኸፍአ ብምንባሩ ዕዳጋ ናይ ስቶክ ማርኬት ከዓ ከባቢ 70 75 ፐርሰንት ጎዲሉ ነይሩ። ብዙሕ ግዜ ኣብነታት ንህበሉ ኢና። ኣብዚ ግዜ እዚ ደሓን እንዳኾነ ከይዱ ነይሩ፣ እንዳጎደለ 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 ማለት እዩ። ኣብዚ ግዜ እዚ ግን ንላዕሊ ዝኸይድ ከዓ ይመስል ኣሎ። እቲ ምክንያታት ከም ዝበልኩም ግን for the time being ንግዜኡ ድዩ ቀፃልነት ድዩ ኦፍኮርስ ሕቶ ዝምልሶ ክኸውን ይኽእል እዩ። ምክንያቱ ኣብቲ ናይ ኢራንን ናይ USA ን ዘሎ ርክባት ኦፍኮርስ በዚ ናይ ቻይና ዘሎ ናይ ሎማዓንቲ ርክባት ተወሳኺ ሓበሬታታት ስለ ዝህቡና ብኣወንታዊ ድዩ ብኣሉታዊ ፅቡቅ ጌርና ክንፈልጦ እውን ክሕግዘና እዩ። What happened ሶፋይ? ሶፋይ ሓንቲ ካብተን ትንክፈን ትካላት ክትከውን እያ ኣክቹዋሊ። ስለዚ ውልቃዊ ትካላት እውን ክንኣቱ ኢና። ሰላም፣ እንኳዕ ብደሓን መጻኹም ኩልኹም። ኦኬ፣ ስለዚ እዚ ናይ ኢንፍሌሽን ከም ትሪእዎ ዘለኹም ናብ 4 ፐርሰንት ወሲኹ፣ ኣብ ዝሓለፈ ግን 2.4 ወሪዱ ነይሩ። ተመሊሱ ሕጂ ግን ንላዕሊ ወሲኹ። እቲ ኢንተረስት ሬት ዝቆርፅዎ ነይሮም ከዓ ዝኸፍአ ምኸፍአ፣ እንዳኸፍአ ምኸደ ነይሩ ማለት እዩ። ስለዚ ኣብቲ ናይ ውልቃዊ ትካላት እውን ርአ ኣብዚ እንተሪኢኹሞ ናይ ጋዞሊን ኢንደክስ ጥራይ ከባቢ 28 ፐርሰንት ኣኑዋሊ ዓመት ማለት እዩ። ኣብ ዓመት ከባቢ 30 ፐርሰንት ወሲኹ ፔትሮል ጋዞሊን ገለ ንብሎ ማለት እዩ። ናይ ምግብታት ገለገለ እንተሪኢናዮ እውን ብጣዕሚ ብዙሕ ወሲኹ ነይሩ። ስለዚ ኣኩሙሌትድ ሞር ዛን ኤነርጂ ኣብ ዝተሪኢኹሞ ኤነርጂ ማለት እዩ። ኣብ ውሽጢ ወርሒ 4 ፐርሰንት ክውስኽ ከሎ ኣብ ዓመት 40 ፐርሰንት፣ 40 ፐርሰንት ኦፍ ኮርስ እቶም መኪና ንዝውርን ካልእን ዘለና ኦፍ ኮርስ ፊል ንገብሮ ወይ ከዓ የርድኣና ይህሉ ኸውን ማዕረ ከመይ ዋጋታት ከም ዝወሰኸ። እዚ ግን ፅልዋታት ናይ ታሪፍ ድዩ ናይ ካሊእ ናይ ኩሉ ነገራት እዩ ዝኸውን ዘሎ። ካብ ወርሒ ናብ ወርሒ እንተሪኢናዮ ናይ US ኢንደክስ ማለት እዩ ካብ ዝሓለፈ ኣብዚ ናይ 2021 ተጀሚሩ ናይቲ ዝኸፍአ ዝበልኩኹም ርእይዎ ዝለዓለ 1.2 እዩ በፂሑ ነይሩ። 2022 ጁን ማለት እዩ ጁን። ኣብዚ ግዜ እዚ ከዓ ዳርጋ 0.9 በፂሑ ነይሩ፣ ናብ 0.6 ወሪዱ ኣሎ። ስቲል ግን ልዑል ኢንፍሌሽን ከም ዘምፅእ ዘሎ እዩ ዘርእየና ዘሎ ማለት እዩ። እዚ ኦፍ ኮርስ ብዓይኒ ወርሓዊ እንተንሪኦ ነርና ከዓ ብወርሓዊ እንተንሪኦ ነርና ወይ ከዓ ብውልቃዊ እንተንሪኦ ነርና ኣብ ሰሪኢኹሞ 4 ፐርሰንት እዩ ጠቕላላ መፂኡ ዘሎ። ኦል ኣይተምስ እንተሪኢና ኣብዚ ከባቢ 3.8 ፐርሰንት ክመፅእ ከሎ ኣብዚ እንታይ ዘለና ናይ ኤነርጂ ርእይዎ ናይ ኤነርጂ 18 ፐርሰንት ወይ ከዓ ከባቢ 30 ፐርሰንት ናይቶም ኮሞዲቲ ወይ ከዓ ናይ ጋዞሊን 29 ፐርሰንት ክመፅእ ርኢናዮ ኣለና። ናይ ፊውል ኦይል ግን ከባቢ 54 ፐርሰንት ብምምፅኡ ኦፍ ኮርስ ንዕዳጋ ናይ ስቶክ ማርኬት ጥራይ ዘይኮነ ነቲ ኢንፍሌሽን ዝረኣናዮ ኩሉ ብሓፈሻ ብኣሉታዊ ፅልዋ ክገብረሉ ክኢሉ። ንሱ ጥራይ ግን ኣይኮነን። ኦፍ ኮርስ ገለ ፅቡቅ ነይርና እዩ ኣብ ኣሜሪካ ዘለኹም። እዚ ከዓ ዩዝድ ካር መካይን ዝተጠቀምኩምለን ወይ ትራክስ ክትገዝኡ ተደሊኹም ብከባቢ 3 ፐርሰንት ምጉዳሉ ኣወንታዊ ማለት ዋጋታተን ጎዲሎም ነቶም ገዛእቲ ነቶም ሸየጥቲ ከዓ ኦፍ ኮርስ ሕማቕ እዩ ዝኸውን ዘሎ ማለት። ስለዚ እቲ ኣሉታዊ ምልክት ዘርእየና ዘሎ ጎዲሉ ማለት እዩ። እቲ ፖዘቲቭ ወይ ከዓ ኣወንታዊ ዘርእየና ዘሎ እሞ ከዓ እቲ ዝኸፍአ ከባቢ ኣብዚ ንሪኦ ዘለና ናይ ኤነርጂ ከዓ 54፣ 29፣ 28 ሬስፔክቲቭሊ ብጣዕሚ ሕማቕ ውፅኢት ከርእየና ክኢሉ ኣሎ። ኣብ 0.5 እንታይ ናይ ሜዲካል ኬር ናይ ሜዲካል ኬር ኮሞዲቲ እውን ብኣሉታዊ ከርእየና ክኢሉ። ስለዚ ብሕፅር ዝበለ እዚ ብምምፅኡ ንዕዳጋ ትማሊ ብኣሉታዊ ዘይኮነ ብኣሉታዊ ብኣወንታዊ ዘይኮነ ብኣሉታዊ ክፀልዎ ክኢሉ እሞ ከዓ ብጣዕሚ ክውስኽ ትፅቢት ዝገበርናሉ ብሰንኪ እቲ ናይ ምንታይ ርክባት ናይ ቻይናን ናይ ኣሜሪካን። ስለዚ እቲ ናይ ኢንተረስት ሬት ክቁረፀልና ተስፋ ንገብሮ 17 ጁን ተስፋ ዘይብሉ እዩ ኮይኑ ተስፋ የብሉን። እንትርፎ ክውስኽ ክጎድል ኣይክእልን እዩ ዝዓይነቱ ማለት እዩ። ክውስኽ ይኽእል እዩ ካብዚ 3.50 እዩ ዘሎ። ስለዚ ክውስኽ እውን ተኽእሎታት ይህልዎ ማለት እዩ። ኣብ መወዳእታ ናይዚ ዓመት እንተርኢናዮ ግን ዕለት 9 ዲሰምበር ማለት እዩ። ምናልባት 9 ዲሰምበር ቅልጥፍ ቅልጥፍ ኢለ ክወስደልኩም እየ ሞር ቴክኒካል ኣይኣቱን እየ። ኣብኡ እንተርኢናዮ እውን ኣብዚ ተሪኢኹሞ 3.50 እዩ ዘሎ። ክውስኽ ዘለዎ ተኽእሎታት ይዓቢ ካብ ዝጎድል ማለት እዩ። ክውስኽ ይኽእል እዩ። ኢቭን ናብ 4 ፐርሰንት ብጣዕሚ ሕማቕ እዩ ዕዳጋ ክሳብ ኣብዚ እውን ክበፅሕ ዘለዎ ተኽእሎታት ልዑል ይኸውን ዝብለና ዘሎ። እቲ ቀንዲ ምክንያታት ግን እንታይ እዩ? እቲ ናይ ኤነርጂ ትካላት ክንሪኦ ዝፀናሕና ኣብዚ ከሪእኩም ፀናሕኩ ብውልቂ ከባቢ 28፣ 30%፣ 54% ካብ ዓመት ናብ ዓመት ምውሳኹ እዚ ናይ ኤነርጂ ብኣሉታዊ ክፀልዎ ክኢሉ ወይ ከዓ ሓጋዚ ኣይኮነን። ከምኡ ክብል ከለኹ ግን ዕዳጋ ተስፋ ዝህብ እዩ። ምክንያቱ S&P 500 ይኹን ናስዳክ ስቲል ኒው ኦል ታይም ሃይ ወይ ከዓ እቲ ሪከርድ ዝሰበረ ምልዓሉ እዩ ዝኸይድ ዘሎ። እቲ ቀንዲ ምክንያታት ከዓ ገለ ትካላት ናይ ኦፍኮርስ ገለ ዘዋፈርኩም ዕዳጋታት ጎዲሉ ኣሎ። ኣብዚ ተሪእናዮ ግን ናይ ኤንቪድያ ናብ 230 ብምኻዱ ናይ ከባቢ 15% እዩ ወሲኹ ዘሎ ኣብዚ ሓፂር ግዜ። ናብኡ ብምኻዱ ንዕዳጋ ነቲ ኦፍኮርስ ዝዓለበ ዳርጋ 6 ትሪልዮን ማርኬት ካፕ በፂሑ ዘሎ፣ ባይ ዘ ወይ ኢማጂን ዳርጋ 6%፣ ዳርጋ 6 ትሪልዮን ማርኬት ካፕ ኢዝ ክሬዚ። ሓንቲ ካብቲአን ዝዓበያ ናይ ቁጠባ ናይ ዓለምና እያ ኮይና ዘላ። ምስ ሃገራት ክትወዳደር ከላ ኤንቪድያ ኣብዚ ግዜ እዚ ኤንቪድያ ምስ ሃገራት ክትወዳደር ከላ ነተን ኩለን ሃገራት ትበልፀን። እተን ክልተ ዝበልፃ ቻይናን ኣሜሪካን ጥራይ እየን ማለት እዩ። እንታይ ዘርእየና ዘሎ? ዳርጋ ኤንቪድያ ቁጠባ ናይ ዓለምና ተቀይራ እውን ክንብላ ንኽእል ኢና። እዚ ሎሚ ገይሮሞ ዘለዉ ርክባት እውን ሓንቲ ካብተን ምክንያታት ከይኮነት ኣይክተርፍን እያ መራኸቢ ማለት እዩ። ስለዚ S&P 500 ይኹን ናስዳክ ብሓፈሻ ስቶክ ማርኬት እሞ ከዓ እቲ ዓበይቲ ማርኬት ካብ ዘለዎን ስቶክስ ኩለን ከም ዝወሰኻ ወይ ከዓ ብኣወንታዊ እዩ ዘርእየና ዘሎ ማለት እዩ። ስለዚ S&P ናስዳክ ሪከርድ ኦል ታይም ሃይ ሪከርድ ሰይሩ፣ which is crazy። ክንሪኦ ኢና ፅንሕ ኢልና እውን እቲ ምክንያታት ዕዳጋ ክፈት ከሎ እውን ክንሪኦ ኢና እንታይ ፅልዋ ክገብረሉ ይኽእል እዩ። ብሓፈሻ ግን ኤንቪድያ ቅድሚ ዕዳጋ ምኽፋቱ ከባቢ 2% ወሲኻ ፀኒሓ። እቲ ክሪኤልኩም ይኽእል እቲ ቁኑዕ ዝኾነ ኣፕዴት ክሪኤልኩም ኣብኡ ከለኹ እውን ኤንቪድያ 1.6% ወሲኻ ኣላ፣ 1.7 ኤግዛክትሊ ወሲኻ ኣላ ቅድሚ ማርኬት ኣብዚ ግዜ እዚ። እዚ ክፅሕፍዎ ከለዉ 1.9 ነይራ፣ 1.7 ማርኬት ካብ ወሲኻ። እቲ ምክንያታት ክንገልፆ ኢና ፅንሕ ኢልና። ኦፍኮርስ ናይ US ናይ ቻይና ርክባት እዩ። ከባቢ 6 ትሪልዮን ሬዎ ኣብዚ፣ this is crazy፣ 6 ትሪልዮን ማርኬት ካብ በፂሓ፣ ማርኬት ቫሉዌሽን። ብካልእ ኣዘራርባ በቃ ካብቲ ዝዓበየ ዋላ ከም ሃገር ኮይና ኣላ ብካልእ ኣዘራርባ ማለት እዩ። ካብተን ዝዓበያ ሃገራት ምኾናት ነይራ ወይ ከዓ ቁጠባ ናይ ሓደ ሃገር ምኾነ ነይሩ ወይ ከዓ ቁጠባ ናይ ኣሜሪካ ሓደ ካብቲ ዝዓበየ ፅልዋ ትገብረሉ ዘላ ክትበሃል ትኽእል እያ። እቲ ምክንያታት ከዓ ኦፍኮርስ 10 ትካላት ናይ ቻይና ካብኣ ክገዝኣ ከም ዝኽእላ፣ እቲ H200 ዝበሃል ናይ AI ቺፕ ኣዝዩ ኣገዳሲ ዝኾነ ቺፕ ማለት እዩ፣ ክገዝኡ ዕድል ስለ ዝተዋሃቦም፣ ፍቓድ ስለ ዝተዋሃቦም ብሰንኪ ርክብ ናይ ኣሜሪካን ናይ ቻይናን ኣብዚ ግዜ እዚ ናይ ኤንቪድያን ብደቂ ኤንቪድያን ኩሉ ናይተን AI ትካላት ናይ ዳታ ሰንተርን ብኣወንታዊ ፖዚቲቭ ከም ዝተፀልወ እዩ ዝሕበር። ሓፈሻዊ ናብኡ ግን ክወስደኩም እየ ፅንሕ ኢለ። እንታይ ደኣ እቲ ሓፈሻዊ ናስዳክ ይኹን S&P ኦል ታይም ሃይ ወይ ከዓ ሪከርድ ይሰብር ከም ዘሎ ዘርእየና እዩ። ሶ ኣብ ካልእ እንተሰጊረ ኣብ ዝርእይዎ እቲ ናይ ቻይናን ናይ ትራምፕ፣ ትራምፕ ቻይና ቪዚት ላይቭ እዩ ዝብለና ዘሎ። ናይ US ናይ ቻይና ርክባት we should be partners ወይ ከዓ መሓዙት ብሓንሳብ ኮይንና ኢና ዳ ክንሰርሕ ዘለና እምበር ከም ፀላእቲ ክንከውን የብልናን እዩ ዝብል ዘሎ ሺ ወይ ከዓ መራሒ ናይ ቻይና ማለት እዩ። ወል ናይ ኣሜሪካ ከዓ ተመሳሳሊ ኢልዎም። እንተኾነ ግን ንክልቲኦም ዘየሰማምዖም ብዙሕ ነገራት ኣለዉ። ድምፂ ይስማዕ ኣሎ ድዩ ኣሕዋት? This has lost connection to your screen share. Try to share audio. ኦኬ። ፅቡቅ ኣሎ ድዩ ኔትወርክ? እንታይ ዳ ኣቋሪፃ ፀኒሓ መሲልኒ። ብዝኾነ ሼር ሼር ግበሩ። ኣይ ቲንክ ፅቡቅ ኣሎ መስለኒ። ኣብዚ መጠንቀቕታ ሂባትኒ። ዋን ዋን። ታንክ ዩ፣ ታንክ ዩ ሶ ማች። ሕጂ እዚ እንታይ እዩ? ከም መሓዙት ኮይንና ክንሰርሕ ኣለና ዝብሉ ዘለዉ ናይ ቻይናን ናይ US ሚቲንግ ከምኡ እውን እቶም ዓበይቲ CEO ወይ ከዓ ሓለፍቲ ናይ ኣሜሪካ ናይ ዓለምና ዝራኸቦም ዘሎ ምክንያታት እንታይ እዩ? ኦኬ፣ ኣብዚ ግዜ እዚ ሓንቲ ዓባይ ቢዝነስ ንኣብነት ተስላ እንተኮይና ኣብ ኣሜሪካ ናይ ኣሜሪካ ደኣ ትኹን እታ ቁጠባ ናይ ተስላ ይኹን ኣታዊ ይኹን ኩሉ ነገራት እምበር ምስ ኩሉ ዓለም ዝተተሓሓዘት እያ። ኣሜሪካ ጥራይ እንተሃልያ ተስላ የላን። ኣሜሪካ ጥራይ እንተሃልያ ኤንቪድያ የላን ክንብል ንኽእል ኢና፣ ወይ እቲ ማርኬት ናተን ማርኬት ካብ ናተን የለን ክንብል ንኽእል ኢና። ስለዚ እዚ ናይ ቻይና ናይ ኣሜሪካን ርክብ እሞ ከዓ እቶም ዓበይቲ መራሕቲ ናይ ዓለምና ብዓይኒ ፋይናንስ ክንሪኦ ከለና ዘለዎ ዓቢ ፅልዋ እዩ ዘለዎ። ስለዚ እንታይ እቲ ሚቲንግ ወይ ከዓ እቲ ርክባት ሓደ እቲ ትሬድ እዩ። ብዘይ ትሬድ ሓንቲ ሃገር ክትነብር ኣይትኽእልን እያ። መሻቐጥ ማለት እዩ። ማሲ ካብቲ ሃገር ናብቲ ካልእ ዝኸይድ ኣሎ፣ እቲ ሃገር ካብ ካልእ ንብረት ተምፅኦ ኣላ። እንተዘይኮይኑ ግን ኩሉ ሓንቲ ሃገር ከተማልኦ ኣይትኽእልን እያ። ስለዚ እቲ ትሬድ ወይ ከዓ እቲ ናይ ክልቲአን ሸቐጥ ክገብሮ ዝኽእላ ኩሉ ግዜ ርክብ ክገብራ ክኽእል ኣለዋ። ኮምፕሮማይዝ ክገብራ እየን። ኦፍኮርስ ኩሉ እቲኣ ዝደለየቶ ወይ እቲኣ ዝደለየቶ ክትወስድ ኣይትኽእልን እያ። ግን እቲ ትሬድ ምግባር ኣዝዩ ኣገዳሲ እዩ። ሓደ ናይ AI ቺፕስ ናይ ኤንቪድያ ክብለኩም ፀናሕኩ። እዚ ዘለናዮ ግዜ ግዜ ቴክኖሎጂ፣ ግዜ AI፣ ግዜ ሰብ ዝሰርሖ ብልሒ። ብዘይ AI ክትነብር ኣይትኽእልን እያ። AI ዘይፈልጥ ትርጉም የብሉን ኣብዚ ግዜ። ስለዚ እቲ ኣርቲፊሻል ኢንተሊጀንስ እቲ ቀንዲ ቺፕስ እምበኣር ናይ ኤንቪድያ እዩ ዝኸውን ዘሎ። ኢቭን ዶ ኣብ ኤሽያ ይሰራሕ ናይ ኤንቪድያ ናይ ኣሜሪካ ትካል እያ ትኸውን ዘላ። ስለዚ ንሳ እንተተኣጊዳ ቻይና ከም ዝድለ ምዕባለታት ከተምፅእ ዘሎ ተኽእሎታት ትሑት ይኸውን። ብሓንሳብ ሓቢረን እንተሰሪሐን ግን ኦፍኮርስ ቻይና ኣሜሪካ ፅቡቅ ኣታዊ ትረክብ ወይ ኤንቪድያ ፅቡቅ ኣታዊ ትረክብ። ቻይና ከዓ በንፃሩ እቲ ምዕባለታት ናይ ቴክኖሎጂ፣ ምዕባለታት ናይ ናብራና ከተዕብዮ ዘሎ ተኽእሎታት ልዑል ይኸውን ማለት እዩ። ዓቢ ካልእ ኦይል እዩ ዘለና። ኦይል ዝበዝሐ ንፈልጦ ኢና፣ ካብ በዓል ስዑዲ፣ ካብ በዓል ኢራን እዩ ዝመፅእ ዝበዝሐ ኦይል። ስለዚ ኣብዚ ግዜ እዚ፣ እዚ ኣጋጢምዋ ዘሎ ናይ ኢራን ኩነታት፣ ናይ ኢራን ናይ ኣምፅሎ፣ ናይ ኢራን ናይ ኣሜሪካን ዘሎ ኩነታት ወይ ናይ እስራኤልን ዘሎ ኩነታት ዓቢ ፅልዋ እዩ ገይሩሉ ዘሎ። ከም ዝረኣናዮስ ናይ ኤነርጂ ከባቢ 50%፣ 54% እዩ ወሲኹ ዘሎ ካብ ዓመት ናብ ዓመት። ስለዚ ንዓለም ሙሉእ ዝፀልዎ ከምቲ ምዃኑ መጠን፣ ኦፍ ኮርስ፣ ብዛዕባኡ ክዘራረቡ ናይ ግድን ይኸውን። ናይ ቻይና ኣክሰስ፣ ኦኬ፣ ኣነ ቢዝነስ እንተሃልዩኒ ዓቢ ማርኬት የድልየኒ እዩ። ኦኬ፣ ንኣብነት ዓቢ ዝኾነ ናይ AI ምዕባለ ወይ ገለ እንተምፅኤ ናባና ናብቶም ትግርኛ ጥራይ ንዛረብ እንተሸይጠዮ ከምዚ ዝድለ ትካላት ክዓቢ ይክእል እዩ። ከምቲ ናይ በዓል ኤንቪድያ ንብሎ ዘለና ከምቲ ካልእ ነገራት ማለት እዩ። ኣክሰስ እንተሃልዩኒ ናይ ቻይና እሞ ከዓ ክንደይ ብዝሒ ህዝቢ ዘለዎ፣ ናይ ናይጀርያ ክንደይ ብዝሒ ህዝቢ ዘለዎ፣ ናይ ኢትዮጵያ ክንደይ ብዝሒ ህዝቢ ዘለዎ፣ ናይ ራሽያ ክንደይ ብዝሒ ህዝቢ ዘለዎ፣ ናይ ኣሜሪካ ክንደይ ብዝሒ ዘለዎ፣ ኣክሰስ ናቶም እንተረኪበ ናብኦም ክሸይጥ እንተኽኢለ ግን ኦፍ ኮርስ ንባዕለይ ብዙሕ መክሰብን ብዙሕ ኣታዊታትን ክረክብ እኽእል እየ። ስለዚ እቲ ኣክሰስ ናይ ቻይና ነተን ትካላት ናይ ዓለምና ኣዝዩ ኣገዳሲ ይኸውን ናብአን ንክሸጣ። ሓንቲ ካብአን እዚ ናይ AI ቺፕስ ክብለኩም ፀናሕኩ ማለት እዩ። ኦፍ ኮርስ ብዓብዩ ክሪፕቶ ይኹን ስቶክ ማርኬት ከዓ ኮንፊደንስ የድልዮ እዩ። ኩሉ ግዜ ናይ ግድን ሪዛልት ውፅኢት ጥራይ ዘይኮነ ብኮንፊደንስ እዩ ዝንቀሳቐስ። እቲ ፊር ኤንድ ግሪድ ንፈልጦ ኢና። ንኣብነት ቻይናን ኣሜሪካን ፅቡቅ ርክብ ገይረን ብሓንሳብ ንማዕብል ይብላ ኣለዋ እንተተባሂሉ ዕዳጋ ይውስኽ እዩ። ናይ ኣሜሪካ ትካል ትኹን፣ ናይ ቻይና ትካል ትኹን፣ ናይ ኣፍሪካ ትካል ትኹን ኩሉ ክውስኽ ትፅቢት ዝገብረሉ እዩ። ምክንያቱ ኣብ ምንታይ ዝምርኮስ? እንጥቀመሉ ዶላር፣ እቲ ንሕና እንጥቀመሉ ዶላር፣ ዩሮ ይኹን ብዘየገድስ ባጤራ እምነት ኣብ መንግስቲ እዩ ዘለና ንብልና ኩሉ ግዜ። That's it። ንሶም እንተዘይሃልዮም መንጎኛ የብልናን። ስለዚ ኣብ መን ኣሚንና ኢና ክነዋፍሮ? ስለዚ እዚ ዕዳጋና ከዓ ብኮንፊደንስ እውን ይምርኮስ እዩ። በቲ ሪዛልት ውዒሉ ሓዲሩ፣ ኦፍ ኮርስ፣ በቲ ሪዛልት ውፅኢት ናቱ እንድዩ፣ ግን ንግዚኡ ኮንፊደንስ ናይ ዕዳጋ የድልየና እዩ። ስለዚ እቲ ክሪፕቶ ወሪዱ ፀኒሑ፣ ስቶክ ማርኬት ወሪዱ ፀኒሑ፣ ከምዚ ዓይነት ርክብ ገይሮም እንተተባሂሎም ምናልባት ናይ ኦይል ዘሎ ድዩ ናይ ስቶክ ማርኬት ድዩ ኩሉ ባላንስ ክኸውን ይኽእል እዩ። ስለዚ ትራምፕ ካብ ዝርክብ እንታይ ደልዩ? ሕፅር ዝበለ ዝበለፀ፣ he's a businessman፣ ዝበለፀ ትሬድ ዲል ደልዩ ኣሎ ካብ ቻይና ማለት እዩ። ዝበለፀ ውዕል ደልዩ ኣሎ ነቲ ዕዳጋ ናቱ፣ ነቲ ቢዝነስ ናይ ኣሜሪካ ዝገብሮ ማለት እዩ። He wants China to buy more from America። ቻይና ካብ ኣሜሪካ ክገዝኡ ይደሊ እዩ። ብፍላይ እቲ ናይ ኣግሪካልቸር፣ ናይ ሶኒ ቢንስ ድዩ ናይ ኮርን ድዩ ገለገለ ንብሎ ክገዝእ ኣዝዩ የገድሶ እዩ። ስለዚ ናይ ቻይና ገንዘብ ናብ ኣሜሪካ እንተመፅኡ ኣሜሪካ ትጥቀም ኣላ ማለት እዩ። ናይ ዶላር ንባዕሉ፣ ዶላር ክትጥቀም እንተጀሚራ ኣሜሪካ ትጥቀም ኣላ ማለት እዩ። ገለ ካብ ጥቕምታት ንሱ እዩ ዝኸውን ዘሎ። ካልእ ናይ US ትካላት ከም በዓል ኤንቪድያ ወይ ከም በዓል ተስላ፣ ኣፕል ወይ ኣማዞን ገለ ካብተን ብጣዕሚ ተሃስየን ዝነበራ እየን። ኣብ ዝሓለፈ ናይ ታሪፍ ወይ ከዓ እገዳ ናይ ትካላት ገለገለ ክጅምር ከሎ ዝተሃስያ ትካላት ዝትክዎ እንትኾንኩም ኣማዞን፣ ምክንያቱ ዳርጋ 20 30% ካብ ቻይና ስለ ዘምፀ ንብሮም፣ ተስላ 20 30% ኣታዊ ናቶም ካብኡ ስለ ዝኾነ፣ ኣፕል 20 30% ኣታዊ ካብኡ ስለ ዝኾነ፣ ስለዚ እዘን ትካላት እዚአን ምስ ኣሜሪካ ምስ መራሕ ዘሎ ናይ ትካላት ፅቡቅ ስምምዕ ገይረን ምስ ቻይና ርክብ እንተገይረን ፅቡቅ መክሰብ ክረኽባ እውን ይኽእላ እየን። ስለዚ ሓደ ካብቲ ምክንያታት ከዓ ከምቲ ክገልፀልኩም ዝፀናሕኩ ኣክሰስ ናይ መን ናይ ቻይና ዕዳጋ ይህልዎን ማለት እዩ። ንቻይና ከዓ ኦፍ ኮርስ ናይ ብዙሕ ነገራት እውን ይዛረብዎም። ስለዚ ብሕፅር ዝበለ ብዛዕባ እንታይ ክገብር ለቨረጅ ክጥቀም ደልዩ፣ ብዛዕባ እቲ ናይ ቢዝነስ ዓወት ከመዝግብ ስለ ዝደሊ ማለት እዩ። ቻይና ከዓ ኣብኡ ከም ዝበልኩኹም ኮምፕሮማይዝ የድልዮም እዩ። ሓደ ሞር ፎሬን ኢንቨስትመንት የድልዮም እዩ፣ ገንዘብ የድልዮም እዩ። ንኣብነት ካብ ኣሜሪካ 1 ሚሊዮን ዶላር ሒዝካ ናብ ሓንቲ ሃገር እንተመፂእካ ዋላ ዜግነት እውን ክህቡካ ዘሎ ተኽእሎታት ልዑል ይኸውን። ምክንያቱ እቲ ገንዘብ ከም ቢዝነስ፣ ከም ኢንቨስትመንት፣ ከም ወፍሪ መጠን ነታ ትኸዳ ዘለካ ሃገር ብጣዕሚ እዩ ዘገልግላ። ስለዚ ናብ ቻይና ብዙሕ ገንዘብ ክኣቱ ተኽኢሉ ቁጠባ ናይ ቻይና ይዓቢ ኣሎ ማለት እዩ። ብዙሕ ሰብ ስራሕ ይረክብ ኣሎ ማለት እዩ። ስለዚ ብኣወንታዊ ክስራዕ ይኽእል እዩ። ካምፓኒስ ከዓ ኣብ ቻይና ጠጠው ይብላ። ስለዚ ቻይና ከዓ በቲ ናይ ግብሪ ድዩ ብካልእ ነገራት መክሰብ ትረክብ ማለት እዩ። ካልእ ለስ ታሪፍ፣ ናይ ታሪፍን ሪስትሪክሽን፣ ንኣብነት ካብ ቻይና ናብ ኣሜሪካ ንብረት ከይተምፁ ኢሎሞም ኣለዉ። ስለዚ እሱ ተተኸፊቱ ተተሰሪሑሎም ግን ቻይና ንባዕላ ትዕወት ኣላ ማለት እዩ። ኣብቲ ናይ ቻይና ዘሎ ኢኮኖሚ ወይ ቁጠባ ከዓ ኦፍ ኮርስ ርእሰ ምትእማን ብምግባር ፅልዋ ይገብረሉ። ስለዚ መራሒ ናይ ቻይና ከ እንታይ ክደሊ እዩ? ወፍርን ገንዘብን ርጉእነት ናይ ዕዳጋ ናይ ዓዱን ከድልዮ እዩ። ስለዚ እዚ ኩሉ ርክባት ኮምፕሮማይዝ እንተገይሮም ንክልቲኦም ክጠቅም ይኽእል እዩ። ኣት ዘ ሴም ታይም ግን ኣዕሩኽ እዮም ማለት ኣይኮነን። ምክንያቱ ኩሉ ግዜ ከዓ ክልቲኦም ተወዳደርቲ እዮም ዝኾኑ ዘለዉ። ስለዚ እቲ ቀንዲ ሚቲንግ ናይዚ ክስታይ ዝኾን ዘሎ ማለት እዩ፣ እቲ ዘጋጥም ዝነበረ ናይ ትሬድ ዋር፣ ናይ ንስኹም ታሪፍ ክፈሉ ዶ ንሕና ይንኸፍልና ዶ፣ ናትኩም ኣጊድና ያለ ናትኩም ትካል ዶ ናትኩም እውን AI ኣብዚ ዓዲ ይሰርሕ ዶ ገለ ዝብል ዝነበረ ኣቮይድ ክገብሮ ወይ ከዓ ክሰማምዑሉ ማለት እዩ። ብዛዕባ እቲ ናይ AI ቺፕስ ክሰማምዑ፣ ናይ AI ቺፕስ ናይ በዓል ኤንቪድያ ዝኾን ዘሎ፣ ብዛዕባ ናይ ኢራንን ናይ ኦይልን ምስማዕ ከድልዮም እዩ። ኦፍ ኮርስ ብዓብዩ ናይ ታይዋን፣ ታይዋን ከዓ ሓንቲ ካብተን ዝዓበየት ሃገር ክትከውን ትኽእል እያ። ከነወዳድሮ ከለና ንቻይና ተገልግላን ንኣሜሪካ ዘድልያን ማለት እዩ። ኣሜሪካ ታይዋን እንተዘይሃልያ ኦፍኮርስ ብዙሕ ትኸስሮ ኣለዋ። ቻይና ከዓ ኣሜሪካ ናብ ታይዋን እንተመፅያ ብዙሕ ትኸስሮ ኣለዋ። ስለዚ ናይ ታይዋን ዲስካሽን ወይ ስምምዕ እውን ኣዝዩ ኣገዳሲ ክኸውን እዩ። ብሕፅር ዝበለ ግን ንዕዳጋ ከረጋግእዎ ከድልዮም እዩ ዝኸውን ዘሎ። CEO እስከ በዓል ኤላን ማስክ ከይዶም ኣለዉ፣ በዓል ጀንሰን ከይዶም ኣለዉ፣ በዓል ቲም ኩክ ከይዶም ኣለዉ፣ ናይ ኣፕል ኩሎም CEO ወይ ከዓ ሓለፍቲ ዳይሬክተርስ ከይዶም ኣለዉ። ንምንታይ? ወል ከምቲ ክገልፀልኩም ዝፀናሕኩ ዓቢ ዕዳጋ ስለ ዘሎ ናብኡ ብዙሕ ክሸጡ፣ ናብኡ ብዙሕ ክሸጡ። ክሊር ወይ ከዓ ንፁር ዝኾነ ናይ ቢዝነስ ሕግታት እንተሃልይዋ ሓንቲ ሃገር ብዙሓት ኣዋፈርቲ ክመፁ ኣየፀግሞምን እዩ። ምክንያቱ እቲ ናታ ኣድቫንቴጅን ዲስኣድቫንቴጅን ዘሎ ኣብ ግምት ኣእትዮም ከይዶም ንኸዋፍሩ ንፁርነት ይህልዎም ማለት እዩ። ንፁር ዝኾነ ሕጊ ዘይብላ ተኮይና ሓንቲ ሃገር ግን ኣዋፈርቲ ኮንፊደንስ ገይሮም ኮንፊደንት ኮይኖም ከዋፍሩሉ ኣዝዩ ኣሸጋሪ ይኸውን። ካልእ ብዙሕ እቲ ባእስታት ንስኹም ከምዚ ኢና ዶ ንሕና ከምዚ ኢና ዶ ገለገለ ዝብል ርጉእነት ክፈጥሮ እውን ይደልዩ ይህልው ማለት እዩ። ብሕፅር ዝበለ እቲ ሳፕላይ ቼን ኣፕል ክትስራሕ እንተኮይና ካብ ታይዋን ጀሚሩ፣ ካብ ሆላንድ ጀሚሩ፣ በቲ ብዙሕ ሃገራት ገይራ እያ ትመፅእ። እቲ ሳፕላይ ቼን ናቱ ነዊሕ እዩ። ስለዚ ቻይና እንተዘይሃልያ ኦፍኮርስ ብዙሕ ዝኸስርዎ ኣለዉ። ስለዚ እዚኦም CEOs ወይ ከዓ ሓለፍቲ ናይ ሃገራትና እምበኣር እቲ ናይ ቻይና ዕዳጋ ኣዝዩ ኣዝዩ ኣገዳሲ ስለ ዝኾነ ክጥቀሙሉ ክደልዩ ናይ ግድን ይኸውን ማለት። ስለዚ እዚ ገለ ካብቲ ምክንያታት ርክብ ናይ ክልቲኦም መራሕቲ ናይዘን ዓበይቲ ሃገራት ናይ ዓለምና እቲ ቀንዲ ምክንያታት መራኸቢኦም ንሱ ይኸውን ኣሎ ማለት እዩ። ኦኬ፣ ስለዚ እዚ ናይ ትንክፍ ትንክፍ ኣቢለልኩም ፀኒሐ እቲ ቀንዲ ርክበን ማለት እዩ። ከም ትሪእዎ ዘለኹም ኣፕዴት እንዳገበርና ክንከይድ ክንፍትን ኢና። ሪፍረሽ እንተገይረ ኣብዚ ናይ ዘ ጋርዲያን እውን ፅቡቅ ኣለኩም፣ ትዊተር እውን ፅቡቅ ኣለኩም። ትራምፕ እንታይ እዩ ዝብል? እስከ ዋን ሰከንድ። Maybe later. ኦኬ። ዌልካም፣ እንኳዕ ብደሓን መጻእኩም፣ ደንጊኹም ዝመጻእኩም ከዓ ኣሕዋት። Which one do I share? ኦኬ፣ ስለዚ ብሰንኪ እዚ ናይ ርክቦም ከምዚ ክገልፀልኩም ዝፀናሕኩ ናይ ትራምፕን ናይ ሺን ናይ ቻይናን ናይ ኣሜሪካን ርክብ ሓደ ካብቲ ዘበልዎ እንታይ እዮም ተሰማሚዖም? "The Strait of Hormuz must remain open" እዮም ዝብሉ ዘለዉ። እቲ ናይ ኢራን ዝነበረ ዝዓፅዎ ወይ ብሎኬጅ ዘጋጥም ዝነበረ ክፉት ክኸውን ኣለዎ። At the same time ኒውክሌር ከትሕዝ ከዓ የብላን ዝብል ክልቲኦም ኣብ ስምምዕ ዳርጋ ዝወደቑ ይመስሉ በዚ ዜናታት ዝመፃና ዘሎ ማለት እዩ። ስለዚ ስትሬት ኦፍ ሆርሙዝ ኦፕን ብምግባር ወይ ክፉት ብምግባር ወይ ብዘይምዕፃው ከዓ ዋጋታት ናይ ኦይል ይወርድ እሞ ዋጋታት ኦይል ተወሪዱ ከዓ ስቶክ ማርኬት ይኹን ክሪፕቶ ካረንሲ ይኹን ብሓፈሻ ኢኮኖሚ ቁጠባ ናይ ዓለምና ብፖዘቲቭ ወይ ከዓ ብኣወንታዊ ክረአ ይኽእል እዩ። ስለዚ እቲ ቀንዲ ፖይንት እቲ መራኸቢታቶም ንሱ እዩ ዝኸውን ዘሎ። ኦኬ፣ እቲ ናይ ቻይናን ክስታይ ስትራተጂክ ዝኾነ ስታቢሊቲ ወይ ከዓ ሪሌሽንሽፕ ክረኽቡ፣ ናይ ኦይል ናይ ቻይና ንክገዝኡ እውን ተሰማሚዖም ይብለና ኣሎ። ናይ ቻይና ካብ ኣሜሪካ ኦይል ክገዝኡ ቻይና ማለት እዩ። ኦይል ኣዝዩ ኣገዳሲ ስለ ዝኾነ። ታይዋን ከዓ of course the most important issue ኢልዎ ብዛዕባ ቻይና ብዛዕባ ታይዋን ዝዛረብሉ ኣርእስቲ እውን ብጣዕሚ ኣዝዩ ኣገዳሲ ክኸውን እዩ። ስለዚ እቶም ዓበይቲ ናይ ዓለምና መራሕቲ እዚኦም ክሳብ ዝኾኑ ዕዳጋ ከዓ ንሶም ናይ ግድን ፅልዋ ክገብሩሉ ይረአ። ስለዚ first detail from Trump bilateral with Xi in Beijing ይብለና ኣሎ። እዚ ማሪዮ ኣብ ናይ ትዊተር ተኸድናዮ እውን China interested in buying more US oil፣ ከምዚ ሕዚ ክገልፀልኩም ዝፀናሕኩ ናይ USA ኦይል ክገዝኡ ኢንተረስት ኮይኖም ከም ዘለዉ ስቲል ዝተወደአ የለን። By the way ትራምፕ ትፈልጥዎ ኢኹም፣ ፅባሕ መፂኡ ካልእ ክብል ይኽእል እዩ። We have no idea። ክሳብ ሕጂ ዘለና ኣፕዴት ወይ ዜናታት ግን ነዚ ይመስል። ብኣወንታዊ ዕዳጋ እዚ ኩሉ ስምምዓት ገይሮሞ ዘለዉ ፅባሕ መፂኡ ቻይና፣ I mean ዶናልድ ትራምፕ ፋሕ ከብሎ ይኽእል እዩ ንኩሉ። ብከምዚ ከምዚ ተሰማማዕናን እሞ ስለዚ እታ ናይ መወዳእታ ነጥቢ ስለ ዘይተቐበልዋ ኦይል ኣይንሸጠሎምን ኢና፣ ናይ ኤንቪዲያ AI ቺፕስ ኣይንህቦም ኢና ክብል ይኽእል እዩ። Nobody knows ማለት እዩ። ክሳብ ሕጂ በፂሕዎ ዘሎ ግን እቲ ኒውክለር ከም ዘይሕዙ ኢራን ኣትሊስት ሓደ ካብቲ መሰማምዒ ይኸውን ኣሎ ንሱ ማለት እዩ። ምክንያቱ ኢራን ኒውክለር ክንገብር ኢና እዩ ዘባእስ ዘሎ ምስቲ ዓለም ብሓፈሻ ምስ ኣትሊስት ኤክስኪዝ ክኸውን ይኽእል ግን ንሱ እዩ። ቻይና ንትራምፕ እውን ብዛዕባ ታይዋን ብዙሕ ክሳይ እንደሊና እዮም ዝብሉ ዘለዉ። ስለዚ it's the most important ይብሉ ኣለዉ ወይ ከዓ ኣዝዩ ኣገዳሲ ዝኾነ ግን እቲ ኮንፍሊክት ባዕለይ ክፈትሖ ይኽእል እየ፣ ናይ ቻይና ሓገዝ ኣየድልየንን ይብል ኣሎ ትራምፕ። ከም ዝበልኩኹም ግን ኤግዛክትሊ በቲ ዝበሎ ጥራይ ክትመፅእ ኣይትኽእልን ኢኻ። ግን እቲ ገለ ዜናታት ኣብ ዝመፅ ዘሎ ንዕዳጋ ብኣወንታዊ ወይ ከዓ ብፖዘቲቭ ክፀልዎ ክኢሉ ኣሎ። So ኣብዚ ዓመት እንተርኢናዮ ካብ year to date ማለት እዩ፣ year to date ካብ ዕለት 1 ወርሒ 1 ጀሚርካ ገለ sectors ወይ ገለ ኢንዱስትሪ ዝተዓወታ ኣለዋ፣ ፅቡቅ ውፅኢት ዘምፅኣ ማለት። ካብ ዕለት 1 ወርሒ 1 ናይዚ ዓመት እዩ፣ ናይዚ ዓመት ዘይኮነ። ንኣብነት ኤነርጂ 30 ፐርሰንት ኣምፂኡ ኣሎ፣ ትሪእዎ ኣለኹም፣ 29 ፐርሰንት ናይ ኤነርጂ። እዚ ኣብ ኤነርጂ ዘዋፈርና of course ፅቡቅ መክሰብ ረኪብና ኣለና ማለት እዩ። ብካልእ ኣዘራርባ ኣብዚ ዓመት ናይ basic materials እንተሪእና 19 ፐርሰንት ኣምፂኡ ኣሎ። ገለ ንሕና ነዋፍረሉ ብብዝሒ ግን ኣብዚ ኣለኩም፣ ንኣብነት communication service ከም በዓል መታ፣ ከም በዓል ጉግል ክኸውን ከሎ ይኽእል፣ ከባቢ 10 ፐርሰንት ወሲኹ ኣሎ ኣብ 4 5 ወርሒ ማለት እዩ። ናይ ቴክኖሎጂ ከም በዓል ኤንቪዲያ፣ ከም በዓል ኣፕል፣ ከም በዓል ኣማዞን ክኸውን ይኽእል፣ እዚ ከዓ ከባቢ 16 ፐርሰንት ወሲኹ ኣሎ። ከም በዓል AMD፣ ከም በዓል ኤንቪዲያ፣ ብሓፈሻ እቲ ቴክኖሎጂ ፅቡቅ ውፅኢት ኣምፂኡ። ሕማቅ ውፅኢት ዘምፀአ፣ I believe ፅቡቅ ውፅኢት ከምፅእ ዝብል እምነት ዘለና ከዓ ናይ financial service እዩ። ብፍላይ እቲ ፊንቴክ፣ እዚ ከዓ በዓል ቪዛ፣ በዓል ማስተርካርድ፣ በዓል ሶፋይ፣ በዓል ሮቢንሁድ፣ ኩሉ ብሓፈሻ ክተሓዝ ከሎ ማለት እዩ። I believe ኣብዚ ዓመት ዳርጋ እቲ laggard ኮይኑ ዘሎ ወይ ከዓ ንድሕሪ ተሪፉ ዘሎ ፅቡቅ ወይ ከዓ ኣወንታዊ ከውፅእ ይኽእል እዩ ዝብል ግምት ዝገብረሉ እየ። Of course እዚ ናይ ክሪፕቶ ከዓ ምስኡ ወሪዱ ኣሎ ማለት። ስለዚ እቲ ናይ financial service ብዙሕ ምስትውዓል ከድልየና እዩ። ናይ healthcare I don't know፣ ብዙሕ ኣዋፋሪ ኣይኮንኩን፣ ብዙሕ interest ኣይኮንኩን። ብሓፈሻ እዚ ናይ ፊንቴክ ዝበሃል ብፍላይ ናይ financial service ግን ኣዝዩ ከምዚ ብጣዕሚ ዝከታተሎ እዩ። ፅቡቅ ውፅኢት እውን ከምፅእ ይኽእል እዩ ዝብል እምነት ኣለኒ። እቲ ቀንዲ ምክንያታት ናይ ምንታይ እንተልኩም እቲ መውረዲኡ ግን ገለ ካብቲ ምክንያታት of course እቲ ኩነታት ኣጋጢሙ ዘሎ፣ እቲ ገንዘብ save ይኸውን ዝበዝሐ ገንዘብ እሞ ፅቡቅ መክሰብ ክረኽቡ ኣይክእሉን እዮም። ንኣብነት ኣብ በዓል ሮቢንሁድ ዝግበር ዝነበረ trading፣ ኣብ በዓል ሶፋይ ዝግበር ዝነበረ ናይ lending ናይ ካልእ ነገራት ጠጠው ይብል ወይ ከዓ ይዝሕል እሞ of course ብኡ መጠን ናይ cryptocurrency trade ምግባር ክትገዝእን ክትሸይጥን ከለካ ይጎድል እሞ of course እቲ ናይ ፊንቴክ ዝበሃላ ናይ ገንዘብ መቀያየሪ ከዓ ከም ዝድለ መክሰብ ዘይክረኽባ ይኽእላ እየን። ስለዚ ሓፈሻዊ ኩሉ ግዜ እንታይ ኢና ክንገብር ዝግባኣና? ከምቲ ኩሉ ግዜ ዝብሎ መዓልታዊ ዜና ናይ ዝሃብናኩም ከማን ኩሉ የድልየኩም ማለት ኣይኮነን። እንታይ ደኣ always zoom out፣ when in doubt zoom out እዮም ዝብሉ። ኣብ ጥርጣረ ክትኮን ከለካ ወይ ዕዳጋ ክሸጥሮ ገለ ክትብል ከለካ you have to zoom out። Zoom out ጌርካ ኣርሒቅካ ክትሪኦ ክትክእል ኣለካ። ንኣብነት ናይ S&P 500 ካብ ወርሒ ናብ ወርሒ ካብ ጁን 2025 ክንሪኦ ከለና positive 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 positive። ዲሰምበር ወይ ካብቲ ናይ ግዜ ክሪስማስ ዝነበረ ዘይትፅበዮ ባይ ሽዑ ክኸስብ ኢካ ትፅበዮ፣ ሽዑ ጥራይ minus ኮይኑ፣ minus ከማን ኣይትብሎን ኢኻ፣ 0 ፐርሰንት ማለት እዩ። 2026 of course ብፅቡቅ ኣይጀመረን፣ ብፅቡቅ ኣይጀመረን፣ ግን diversify እንተጌርካዮ ሕማቅ እዩ ክንብል ኣይንኽእልን። ምክንያቱ ጃንዋሪ 1.5 ፐርሰንት ወሲኹ፣ ፌብሩዋሪ ማርች፣ ወርሒ 2 ማርች እዩ ተሃስዩ። እዚ ናይ ኢራን ዝነበረ ከባቢ 5 ፐርሰንት ጎዲሉ፣ ልዕሊ 5 ፐርሰንት ጎዲሉ ንሪኦ ኣለና። ግን ንዕኦም ማሊሶስ positive 10 ፐርሰንት ከይዱ ኣብ ኣፕሪል ማለት እዩ። ኣብ ወርሒ 4ን ወርሒ 5 ከዓ already ፍርቂና በፂሕና ዘለና፣ ክልቲኡ 14 ፐርሰንት ኮይኑ ኣሎ ኣብ ክልቲኣ ማለት እዩ። ሕጂ እዚ እንታይ ኢና ክንሪኦ ከለና፣ ኣርሒቕና እንተሪእና ኩሉ ግዜ ኣወንታዊ እምበር ኣሉታዊ ፅልዋ ኣይንርእን ኢና። ስለዚ diversify ክሳብ ዝገበርናዮ ብዙሕ ክንሻቐል ወይ ከዓ ክንሽገር የብልናን በሃሊ እየ። ካልእ I think እዚ ክገልፀልኩም ዝፀናሕኩ ናይ ኤንቪዲያ ርክብ እዩ። ናይ US officials have reportedly approved around 10 Chinese firms to buy Nvidia H200 chips ብለና ኣሎ። እዚአን ናይ AI ናይ ኤንቪዲያ chips፣ AI chips ማለት እዩ። እቲ H200 ዝበሃል ክገዝኡ ፍቓድ ተዋሂብዎም ከባቢ 10 ዝኾኑ ናይ ቻይና ትካላት ማለት እዩ። ሓደ ካብኦም ኣሊባባ፣ JD ኣብ ዘለና፣ ተንሰንት ኣለና፣ ባይት ዳንስ እዚ ናይ እንታይ ቲክቶክ ዝውንን ዝነበረ ማለት እዩ፣ ሸይጦም ኣለዉ። ከም ፎክስሞን ሓደ፣ ፎክስኮን ሓደ ካብቲ ዓበይቲ ትካላት እዩ ዝኸውን ዘሎ፣ ሌኖቮ፣ ኩሎም ንክገዝኡ ፍቓድ ተዋሂብዎም ይብለና ኣሎ ማለት እዩ። ስለዚ ሓፈሻዊ ክንሪኦ ከለና ዕዳጋ ብጣዕሚ ብኣሉታዊ ተፀልዩ ወይ ከዓ ብጣዕሚ ጎዲሉ ክንብል ኣይንኽእል ኢና። Of course ናይ ክሪፕቶ ክንመፅእ ኢና ዜናታት። ሓፈሻዊ ኤንቪዲያ 1.8 ፐርሰንት ወሲኹ ኣሎ ቅድሚ ማርኬት ምባሉ። ስለዚ 230 ንሪኦ ኣለና ዕዳጋ ምኽፋቱ እዩ ሕጂ። AMD እንተሪኢናዮ እውን I think ሕጂ ናይ ግድን correction ክገብር እዩ ኩሉ ግዜ፣ 472 all time በፂሑ ነይሩ። እንተኾነ ግን ትማሊ ትማሊ መዓስ እዩ ዝኸውን ዘሎ እዚ? ዕለት 31 ወርሒ 3፣ just imagine 192 ነይሩ፣ 2 ፐርሰንት ከይዱ ኣብ ውሽጢ ወርሒ ክንብሎ ንኽእል ኢና፣ 100 ፐርሰንት እባ ከይዱ ክንብሎ ንኽእል ኢና ማለት እዩ። ስለዚ ኣርሒቕና ምስ ንርኢ ወይ ከዓ dollar cost average ምስ ንገብር I think ብዙሕ ዘሻቕል የብሉን። ኣብዚ መዓስ እዩ ነይሩ እንተሪኢኹሞ፣ ዕለት 17 ወርሒ 4 ናይ ዓሚ ከባቢ ክንደይ ነይሩ እዚ? 82 ዝነበረ፣ ሕጂ ግን 450 ከይዱ all time high በፂሑ ንሪኦ ኣለና። ስለዚ ዕዳጋ ምኽፋት እዩ። ናይ ቻይና 3 ፐርሰንት ጎዲሉ ንሪኦ ኣለና። ኣሊባባ፣ መታ 615 ሓደ ካብቲ ዝበለፀ ውፅኢት ከምፅእ ይብል ኣነ so far። ናይ ክራውድ ስትራይክ ኮንግራቹሌሽን ኣብኡ ዘዋፈርኩም ናይ ሳይበር ሴኩሪቲ ብጣዕሚ ተሃስየን ዝነበራ፣ ሕጂ ግን ፅቡቕ ውፅኢት ከምፅእ ጀሚሩ ዘሎ ዓውዲ ኮይኑ ኣሎ። ስለዚ 570 ዳርጋ ኦል ታይም ሃይ ቀሪቡ ወይ ከዓ በፂሑ ማለት እዩ። ኤንቪዲያ ግን ዋው፣ what can I say, what can I say፣ 231፣ 231። ተስላ I believe ከባቢ 500 ክበፅሕ እውን ተኽእሎታት ኣለዎ። ምዚ ስምምዕ ናይ በዓል ኤላን ማስክ ከይዱ ዘሎ ናይ ቻይናን ናይ ዶናልድ ትራምፕን ዘሎ ርክባት ፖዘቲቭ ወይ ብኣወንታዊ እንተወሲኹ፣ ኩሉ ግዜ ሪስክ ኣለና። እቲ ሪስክ ናቱ እንታይ እዩ? ዶናልድ ትራምፕ ንዖም ክነፅጎም ይኽእል እዩ፣ ወይ ቻይና ዘይክሰማምዑ ይኽእሉ እዮም፣ ወይ ኮምፕሮማይዝ ዘይክገብሩ ይኽእሉ እዮም። ስለዚ ብዙሕ ዘይምስምማዕ እንተሃልዩ ኦፍ ኮርስ ዕዳጋ ናብ ዝነበሮ ክምለስ እዩ። እዚ ዘሎ ርክባት እንተቐፂሉ ግን እሞ ከዓ ከም ዝኣመሰሉ CEOs ናብኡ ከይዶም I think ብኣወንታዊ ወይ ከዓ ፖዘቲቭ ክሰርዖ ደስ ይብለኒ። ያ፣ ስለዚ እቲ ዕዳጋ ብኣወንታዊ ከይዱ ንሪኦ ኣለና። I don't know ክሪፕቶ እንታይ ገይሩ ክሪኦልኩም እዩ። BTCUSD ናይ ቢትኮይን 80,000 ዘሎ፣ ከም ትሪእዎ ዘለኹም 79,900 ማለት እዩ። I think ፅቡቅ ክውስኽ ቀኒ ነይሩ። Somehow we need it around 100፣ ከባቢ 100K እንተሪእናዮ ኣብዚ ሓፂር ግዜ። ምስኡ ዝተተሓሓዘ በዓል ማይክሮ ስትራተጂ እውን ከባቢ 300 ክንሪኦሉ ዘሎ ተኽእሎታት ልዑል ይኸውን። 50፣ 60፣ 70፣ 80% ብሕጂ ማለት እዩ፣ which is possible። ምክንያቱ ትማሊ ትማሊ እዚ እውን 102፣ 105 ዝነበረ። ነብየስ ሓንቲ ካብተን ዝዓበያ ተዓወትቲ ናይዚ ዓመት ኮይና ንሪኣ ኣለና። ክሳብ ሕጂ ኣዋፊርኩምላ ዘለኹም ኮንግራቹሌሽን። ምክንያቱ ሓንቲ ካብተን ሓፂነን ዝነበርና ትካላት እያ ትኸውን ዘላ። ነብየስ፣ ክራውድ ስትራይክ ገለ ካብተን ፅቡቅ ዝኸዳልና ትካላት እየን። ኦፍ ኮርስ በዓል ፊገር ኣለና፣ ብተወሳኺ በዓል ቪስትራ ኣለና። መታ ሓንቲ ካብተን ቁሩብ ብዝሕ ኢላትና ዘላ እያ። ሓፈሻዊ ግን in long term ካብተን ተዓወትቲ ሞር ኦፕቲሚስቲክ ወይ ኮንፊደንት ኮይነ እቲ ዘለዎ ሪስክን ዘለዎ ሪዋርድን ኣወዳዲረ ክሪኦ ከለኹ I would say መታ፣ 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 መታ ምበልኩ ነይረ። I don't know፣ ሓንቲ እስከ ሓንቲ ትካል ተትመርፁ ነይርኩም እንታይ መረፅኩም? ኣብቲ ናይ ኮመንት ሴክሽን ፀሓፉ። ኣብኡ ከለኹም ላይክ ላይክ ግበሩ ኣሕዋት። And welcome፣ ካብ ደሓን መፃኩም ኩልኹም። ካብ ፅቡቅ ኣሎ፣ ፅቡቅ ኣሎ። ፐርፌክት፣ ፐርፌክት፣ ፐርፌክት። ሓንቲ ትካል ጥራይ ተዋፍር ተዝብሉ ነይሮም I would say መታ ሓንቲ ጥራይ ተትኸውን ነይራ ጥራይ ማለት እዩ። ኦፍ ኮርስ ኣብ ሓንቲ ጥራይ ኣይመርፅን እየ ግን እያ፣ ናብ ኣፍሪካ ካብ ትኸይድ ጠፋና ኣለኻ ኣለና። ናይ ኣባላት ጥራይ ስለ ዝገበርና ዝበዝሐ እምበር እያ። I think ምስ ሕፅረት ግዜ እዩ ዝኸውን ዘሎ። ሓቅኻ ኢኻ። ሰላም ክቡር ሓው፣ ብዛዕባ ቢትኮይን ገለ በለና። I think ናይ ቢትኮይን እውን ንሱ እዩ ማለት እቲ ርክባት ናይ ኮንፊደንስ ናይ ኣሜሪካን ናይ ቻይናን ዘሎ ብፅቡቅ እንተወሲኹ እሞ ከዓ እቲ ናይ ኢራን ጠቕላላ ጠጠው እንተኢሉ ቢትኮይን ልዕሊ 100፣ 150 እውን ዘይትበፅሓሉ ምክንያታት የለን። ግን you have to be ኣብ ሎንግ ተርም ክስታይ ዝገበርካ፣ ዕላማ ዘለካ፣ ጎል ዘለካ ክትኮን ኣለካ። ሾርት ተርም ግን I have no idea። ኣብ ውሽጢ 2 ወርሒ እንታይ ከጋጥም እውን ክነግር ወይ ክዛረብ ኣዝዩ ኣሸጋሪ ይኸውን ብኣይ ማለት እዩ። Would you advise to hold TSM? Okay, if they don't agree on Taiwan, would I hold TSM, Taiwan Semiconductor? Let's see TSM ኣበይ ኣሎ ኣብዚ ግዜ እዚ። 400። ዋው፣ ዋው፣ ዋው። By the way ኣይረሲዐዮ እምበር መዓስ እዮም ስፕሊት ገይሮም ማለት እዩ። ብዘይ ስፕሊት ኣብኡ ክበፅሑ ይክእሉ እዮም ርግፀኛ፣ ምክንያቱ ብዙሕ እዩ ነይሩ። ኣብዚ ስፕሊት ገይሮም ኣለዉ ኣብዚ ከባቢ። ያ፣ ስፕሊት ገይሮምስ ብሰለስተ ዕፅፊ ከይዱ ብድሕሪኡ። This is crazy, this is crazy። እስከ ብዜና ክሪኤልኩም ኣብኡ ከለኹ TSM stock split። Taiwan Semiconductor has not had a stock split since July 29. Tota. Really? Sorry, ASML እያ ነይራ። ASML እያ ኣብቲ ላዕሊ ዝነበረት እያ። Thank you. So እንታይ ምበልኩ ነይረ ተዘይሰማምዑ ነይሮም? If they don't agree ብዛዕባ ታይዋን ዘይሰማምዑሉ ምክንያት የብሎምን በሃሊ እየ። ሓደ፣ ክልተ ስፔኩሌሽን እዩ። I have no idea ክሰማምዑ ድዮም ዘይክሰማምዑ ማለት እየ። ሓፈሻዊ ግን I think ብዘይ ታይዋን ወላ ሓንቲ ክኸውን ኣይክእልን እዩ። ስለዚ ማዕረ በዓል ኤንቪድያ ምሰራዕኮ ነይረ TSM ማለት እዩ። ስለዚ ብዛዕባ ታይዋን ተዘይተሰማሚዖም TSM ዘየላ ተኮይና በዓል ኤንቪድያ ከዓ የለዋን። ስለዚ it depends ኣብቲ ካልእ ዘሎ ዓይነት ሰሚኮንዳክተር ዘለካ እምነታት እዩ ክውስን ዝኽእል እምበር I wouldn't, I would still hold it። ካብኡ ዝበለፀ ውፅኢት ከምፃ ዝኽእላ ትካላት ኣለዋ ድን? ብሓፈሻ ሰሚኮንዳክተር ወሲኹ ኣሎ ኣብዚ ግዜ እዚ። ስለዚ እቲ ናብ ካልእ ዓይነት ትካላት ምጥዋይ እውን ፎካስ ምግባር እውን ዝፅላእ ኮይኑ ኣይኮነን በሃሊ እየ። ብሓፈሻ ምስ በዓል ኤንቪድያ፣ ምስ በዓል AMD ወይ ምስ ሓፈሻዊ ሰሚኮንዳክተር ከወዳድራ ከለኹ ግን I will still hold it. In general ግን more focus ካብቲ ሃርድዌር ዝነበረኒ ኣተኩሮ more ኣብቲ ናይ ሶፍትዌር ፕላስ እቲ ሳይበር ሴኩሪቲ ገለ ክብሎ ዝፀናሕኩ፣ ኣብቲ ናይ ክሪፕቶ ዘሎ፣ ከምኡ እውን ኣብቲ ናይ ፊንቴክ ወይ ከዓ ናይ ፋይናንሻል ቴክኖሎጂ more ኣተኩሮታት ምገበርኩ ነይረ። ምክንያቱ ሰማይ ተሰቂሉ፣ ሰማይ ተሰቂሉ። እዚ ናይ ሰሚኮንዳክተር ኩሉ እንተሪእናዮ ኣብ ሓፂር ግዜ እኳ ዳ ኣብ ሓፂር ግዜ ብፍላይ ኣብዚ ዓመት እዚ እውን ሰማይ ሰማይ ተሰቂሉ። ስለዚ at some point there will be correction፣ ኮረክሽን ናይ ግድን ከጋጥም እዩ። ኤንቪዲያ ከባቢ 2.6% ወሲኹ ኣሎ፣ 230፣ ቨርቲቭ 370፣ ኣርም 215፣ ትማሊ ኣብ 100 ነይራ እዚኣ እውን። ማይክሮን 800፣ ኢማጂን this has gone፣ ዋው፣ 60 እያ ነይራ እዚኣ ከዓ ጀስት ብ10 ዕፅፊ ከይዳ ኣብ ሓፂር ግዜ ማለት እዩ። ASML 1600፣ ትማሊ ትማሊ እያ ነይራ 700 እዚኣ እውን። AMD 400፣ ትማሊ እያ 70 ነይራ። TSM ተመሳሳሊ 100 ዝነበረት 400 ኣብ ሓፂር ግዜ። ብሮድኮም ከምኡ ተመሳሳሊ። ስለዚ ኮርዊቭ 112 ኣብ ሓፂር ግዜ ማኻ ብዙሕ ዘይብሉ። ኔቪየስ 214፣ ትማ ኣብዚ ዓመት እያ ነይራ 100 ማለት እዩ፣ ወይ 14 ነይራ ኣብዚ ሓፂር ግዜ። ስለዚ ኢን ጀነራል ስታይካ ከይንዋሕኩልካ ታይዋን ሰሚኮንዳክተር ወይ ኩሉ ብሓፈሻ ሰሚኮንዳክተር ሰማይ ተሰቂሉ ስለ ዘሎ ኩሉ ገንዘበይ ኣብ ፎካስ ገይረ እውን ኣይመዋፈርኩን ነይረ። Would I hold it? Yes፣ በዓል ኤንቪዲያ ሆልድ ክገብረን ፀገም ዘይብሉ ተኮይኑ TSM እውን ሆልድ ክገብራ ፀገም የብሉን። ብዘይገድስ ብዛዕባ ታይዋን እንታይ ስምምዕ ገይሮም በልኩ ነይረ ብዛ ሰዓት እዚኣ ክሪኦ ከለኹ ማለት እዩ። ኣየናይ ብሮከር ክጥቀም ይኽእል ኣብ ስዊዘርላንድ? ስዊዘርላንድ ብዙሕ ብሮከርስ ኣሎ። ከም ጀማሪ ያህ ዝብል ኣሎ፣ ግን ኢንተራክቲቭ ብሮከር ኣለካ፣ ትሬዲንግ 212 ናይ ስዊዝ ቢግ ኣድቫንቴጅ ኣለኩም። ብሓፈሻ ግን ኮርስ ምሳና ተወሲድካ እውን ሞር ክንፅረልካ ክእል እዩ። ግን ያህ yuh.com ኢልካ ክትረኽባ ትኽእል ኢኻ ዘለኩም። እንተዘይኮይኑ ግን በዓል ትሬዲንግ 212፣ ኢንተራክቲቭ ብሮከር ኩሉ ክትጥቀመሉ ትኽእል ኢኻ። ኣብ ኣፍሪቃ ክተወፍር 250,000 ዶላር ድዮም ክህልወካ ኣለዎ ዝበሃል ሓቂ ድዩ ወይ ወላ 10,000 ክጅምር ይኽእል እዩ? ታንኪ ብርሂን። ኣብርሂሞ፣ I don't know፣ ዝተፈላለየ ሃገራት ሕጂ እንታይ እዩ ኣብኡ ከተስተውዕሉ ዘለኩም፣ ገንዘብ ዋላ ብ10,000 ክትጀምር ትኽእል ኢኻ፣ ፀገም የለን። እቲ ናይ ቢዝነስ ፕላን ናትካ እዩ ዘገድስ እምበር it's not ብዝሒ ገንዘብ ኣይኮነን። እቲ ብዝሒ ገንዘብ ግን ንምንታይ ዘድልየካ? ናይ how do you say it፣ ብዝሒ ገንዘብ ዘድልየካ ናይ ነባርነት ወረቐት ንክትወሃብ እዩ። ንኣብነት ኣብ ኬንያ ናይ ወርክ ፐርሚት ንክትወሃብ ናይ 100,000 ዶላር ከተትሕዝ ኣለካ መጀመርያ ካብ ደገ ዝመፀ ገንዘብ። ኣብ ልዕሊኡ ከዓ እቲ ኢንቨስትመንት ወይ ከዓ ወፍሪ ናትካ፣ እቲ ቢዝነስ ፕላን ናትካ ክትሕብሮም ኣለካ። ኣብ ሓንቲ ሃገር ናይ ወርክ ፐርሚት ንክትወሃብ እዩ፣ ናይ ስራሕ ወረቐት ንክትወሃብ፣ ዓዲ ክትሰርሕ ቢዝነስ ንክትከፍት ማለት እዩ። ኣበይ ዝኾን ዘሎ I think top of my head እኳ ክዝክር ኣይከኣልኩን፣ ግን ኣብ ሓንቲ ሃገር ኣሎ 250,000 ዶላር እንተትሒዝካ መጀመርያ ኢንቨስት ተጌርካ ናይቲ ዓዲ ወረቐት ወይ ከዓ ዜግነት እውን ክትወሃብ ትኽእል ኢኻ። ስለዚ ምስ ዜግነት ምስ ገለ ዝተተሓሓዘ እዩ እምበር ምስ ቢዝነስ ምጅማርን ቢዝነስ ዘይምጅማርን ኣይኮነን እቲ ገንዘብ። ስለዚ እታ 250 ትብላ ዘለኻ ሃገር ኣይዝክራን ነይረ፣ ሕጂ ረሲዐ ኣለኹ እምበር። What was the country? ኣሎ ንኣብነት ግብፂ፣ ኣብ ግብፂ ንኣብነት ሕጂ ከባቢ 200 ድዮም ገሊኦም ዝብሉ፣ ቻይና ናይ ብዙሓት ሃገራት ከምኡ ዓይነት ሲስተም ኣለዎም ኣብ ኣፍሪቃ ማለት እዩ። ስለዚ 250,000 ሃገር ከምፃ ደሊ ስኢኒ ኣነ። ተኸፊቱ። ኦኬ፣ ታንክ ዩ፣ ታንክ ዩ፣ ታንክ ዩ ኣሕዋት። ኣማዞን ያ፣ I think normal risk normal reward እዩ ዘለዎ ኣማዞን። ኣማዞን 270 is good፣ 200 እያ ነይራ ሰው ናብዛ ሓፂር ግዜ። ስሎው ሙቨር ክንብላ ንኽእል ኢና፣ ቀስ እንዳበለት እያ ትኸይድ። ናታ ሪስክ ከዓ ብጣዕሚ ትሑት እዩ። ስለዚ ኣብ ግምት ከተእትዎ ኣለካ። ትመርፁ ኢኹም ዘለኹም ኣማዞን፣ that's good። መታ ኤንድ ኣማዞን፣ ታንክ ዩ፣ ታንክ ዩ ሜሪ፣ ሶሪ፣ እታ ሕቶ ወፂኣ ፀኒሐ። መታ ኤንድ ኣማዞን፣ BMNR ብርሂን ገለ በለና። ኦኬ፣ BMNR፣ BMNR ኢተረም፣ ዋው። I think DCA ወላ ሓንቲ ይበልኩን፣ there is not a lot to say፣ ምክንያቱ it depends on ETHUSD። ኣብ ናይ ኢተረም እያ ፎካስ ክትከውን። ስለዚ ኢተረም ናብ ከባቢ ዝነበረቶ ዋጋ ክትምለስ እንተኽኢላ፣ I think እቶም ክሪፕቶ ተዋፍሩ ብብዝሒ እኳ ትፈልጥዎ ኢኹም፣ ኣብቲ ዝነበረቶ ናብ 4,000 5,000 ገፅ እንተኸይዳ፣ ዋው፣ BMNR ከዓ ናብ ከባቢ 70 ክሳብ 100 ዘይትኸደሉ ምክንያታት እውን የለን። ብኣርባዕተ ሓሙሽተ ዕፅፊ ዘይትውስኸሉ ምክንያታት የለን። ስለዚ really ኣብቲ high risk high reward ኢኻ ከተእትዋ ማለት እዩ። ኣብቲ 10 ሚእታዊት ገንዘብካ ክተዋፍረሉ ዝብሎ ብናተይ ላንጉጅ ኣብቲ ሃይ ሪስክ ዘለዎ ማለት እዩ። ኣብኡ መእተኽዋ እምበር ከምዚ ናተይ ገንዘብ ፎካስ ገይረ ኣብቲ ኮር ኢንቨስትመንት ወይ እቲ ቀንዲ ናተይ ወፍሪ ኢለ ኣይምሰራዕክዋ ነይረ በሃሊ እየ። ናይ BMNR ግን high risk high reward፣ ብሓሙሽተ ዕፅፊ ገለ ክትከይድ ወላ ሓንቲ I expect it፣ ግን at the same time you have to protect your investment። ገንዘብካ ፕሮቴክት ብምግባር ኣብቲ ትሑት ሪስክ ዘለዎ ምውፋር ከዓ ፅቡቅ እዩ። ኩሉ ግዜ ዝህቦ ትምህርቲ ባይ ዘ ወይ ንምኽሪ ፐርሰናል ኣድቫይስ ዘይኮነ፣ እንታይ ደኣ ሓፈሻዊ በታ ንመፅናዕቲ ዝረኣኽዎ፣ መፅናዕቲ ዝወሰድኩሉ ወይ ከዓ ገምጋም ናተይ ምሃብ ጥራይ ዝኸውን ዘሎ። ኣማዞን because that's already ጀሚረን እየን። ዛክስ ኦኬ፣ ZUX then full self driving። Okay, that's good. ሶፋይ፣ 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 ሶፋይ። ባይ ዘ ወይ ዜና ክበኩም ሓሲበ ፀኒሕ ናይ ሶፋይ። ሶፋይ ሓንቲ ካብቲ ፅቡቅ ውፅኢት ከምፃ ዝኽእላ ትካላት እያ። ሪሊ ሓንቲ ካብተን ኩሉ ግዜ ዝዛረበለን እየ። ኣብ ግዜ ኤርኒንግስ ኢላ 20 ፐርሰንት ትወርድ፣ 15 ፐርሰንት። ማዕሰ ኣለዋ ኤርኒንግ ምኽሪ ኢልኩም ሓሊፈ እያ ሕጂ። ኦኬ፣ ናይ ኤንቪዲያ ኔክስት ዊክ ኣለና ባይ ዘ ወይ ኤርኒንግ፣ ሮብዓ ኣለና። ናይ ሶፋይ it's a crazy stock። ክትወርድ ከላ ብጣዕሚ ትወርድ፣ ክትድይብ ከላ ብጣዕሚ ትድይብ። ትራምፕ ክወርድ ከሎ ሽዱሽተ ድያ ሸውዓተ ዝነበረት ኣብ ሓፂር ግዜ ናብ 20 ከይዳ፣ ኣብ ሓፂር ግዜ ናብ 10 ወሪዳ፣ ኣብ ሓፂር ግዜ ናብ 30 ከይዳ፣ ሕጂ ከዓ ዳርጋ 50 ፐርሰንት ጎዲላ ኣላ ማለት እዩ። ስለዚ you have to expect volatility፣ ምንቅስቃስ ክትፅበ ክትክእል ኣለካ። ተዘይኮይኑ ግን ሓንቲ ካብተን ዝበለፃ ምበልኳ ነይራ ኣብዚ ግዜ እዚ። ብሓፈሻ እቲ ፊንቴክ ወይ ከዓ ፋይናንሻል ቴክኖሎጂ በዓል ሮቢንሁድ በልወን፣ በዓል ሶፋይ በልወን፣ በዓል ኢንተራክቲቭ ብሮከር በልወን፣ እተን መግዝእን መሸጥ በዓል ኮይንቤዝ በልወን፣ እዚኦም ኩለን ኣይ ቲንክ ፅቡቅ ውፅኢት ከምፃ ዝኽእላ እየን። ሓንቲ ካብአን መሪፅካ ዝፅላእ ኣይኮነን በሃሊ እየ። ስለዚ እቲ ደሓን ዝኾነ ሪስክ ምበልኳ ነይረ ንሶፋይ እውን ምስቲ ሪዋርድ ዘለዎ ኣወዳዲረ ማለት እዩ። ግራብ፣ ያ፣ ናይ ግራብ ኒውስ is the issue። ብዙሕ ክንከታተሎ ዘይምኽኣልና ፀገም እዩ። ኣይ ብሊቭ 2 ፐርሰንት ጎዲሉ ሎሚ ከዓ። ሞመንተም ካብ 6.6፣ ካብ 6 ዳርጋ 50 ፐርሰንት ጎዲላ፣ እዚኣ እውን ከም በዓል ሶፋይ ማለት እዩ። So what can I say? It's just the momentum ኣይሓገዛን ኣሎ። እቲ ናቶም ፋንዳሜንታል፣ እቲ ናቶም ዘእተውዎ፣ እቲ ናቶም ግሮውዝ፣ ረቨኒው ግሮውዝ፣ ፕሮፊት ዕብየት ገለ ክትሪኦ ከለካ ኣይ ቲንክ ብጣዕሚ ኣወንታዊ እዩ ዝኸውን ዘሎ። ብዝኾነ እንኳዕ ብደሓን መፃኩም እናበልኩም ኣሕዋት፣ ላይክ ላይክ ተገይርኩም እውን ፅቡቅ ነይሩ። ኣይ ቲንክ 100 ከማን ኣይበፃሕናን ኣለና ላይክ እሞ፣ ስለዚ ኣይ ቲንክ ናብ ኩሉ ንክበፅሕ ይሕግዝ እዩ፣ ንዓና ይሕግዘና እዩ ማለት እዩ። Grab and Vistra are not moving good. Yes, they are not moving well. ያ፣ እቲ ሞመንተም እዩ፣ ሞመንተም። ኦኬ፣ ትሬደርስ እንተሃሊኹም ትፈልጥዎ ትኾኑ ኢኹም። ኣብ ትሬዲንግ ሞመንተም ትሬደርስ ኣለዉ፣ ኣብ ሞመንተም ኣተኲሮም ፎካስ ዝገብሩ ማለት እዩ። ኣብ ዕዳጋ፣ ኣብ ስቶክ ማርኬት momentum is essential, it's critical፣ ብጣዕሚ ኢምፖርታንት። እቲ ምኽንያት ብጣዕሚ ኣገዳሲ። እቲ ምኽንያት ናይ ቢትኮይን ከርእየኩም ይኽእል እየ። ናይ ቢትኮይን ከርእየኩም ይኽእል እየ። ሓንቲ ግዜ ክትውስኽ ምስ ጀመረት፣ ኣብዚ 15 በፂሓቶ ዝነበረት ባው ኢላ ከይዳ። ክትወርድ ምስ ጀመረት ከዓ ተመሳሳሊ። ኦፍኮርስ እዚ እኳ ንእሽተይ ክንብሎ ንኽእል ኢና። ክትወርድ ከላ ብሰሪእና እሱ ኢላ ወሪዳ፣ ክትድይብ ከላ እሱ ኢላ ትወርድ። ሕጂ እቲ ኣካይዳ ወይ ከዓ እቲ ሞመንተም ናይታ ትካል፣ ናይታ ነዋፍረላ ዘለና ኣሰት ብሓፈሻ ኣዝዩ ኣገዳሲ እዩ። ሕጂ እንታይ ንምባል እየ፣ በዓል ቪስትራ እዚ ኩነታት ናይ በዓል ኢራን ብጣዕሚ ጸልይዎን፣ ብጣዕሚ ብኣሉታዊ ጸልይዎን። እንታይ ጸልይዎን? ወይ በዓል ቢትኮይን ክሪፕቶ ክንብል ንኽእል ኢና ኩሉ ብሓፈሻ ብምንታይ ጸልይዎን? እቲ ሞመንተም ናተን ሓንቲ ግዜ ሓፍ ክትብል፣ ንኣብነት ዩቱብ ኣነ ሓንቲ መዓልቲ ቪድዮ ሪከርድ ክገብር ተጀሚሩ ሶኒ ሓሙሽተ ሽዱሽተ ሪከርድ ክገብር ጸገም የብሉን። ወርሒ ሙሉእ ሪከርድ ከይገበርኩ ተጸኒሐ ግን ንኽኣትዋ ኣዝያ ኣሸጋሪት እያ ትኸውን። ናይ ህይወት ሞመንተም ዋላ ከምኡ ይሰርሕ እቲ ሲትዌሽን ማለት እዩ። ስለዚ እቲ ዘለናዮ ሞመንተም እምበር ኣይ ቲንክ ክልቲኤን ጽቡቓት ትካላት እየን ምበልኩ ነይረ። ቢኬ IonQ፣ ኣይ ዶንት ኖው፣ IonQ እኳ ናይ ሮቢ ሓውና እዩ። ብዙሕ ፎሎው ኣይገብረኒ ኣነ እዚአን ናይ IONQ ብዙሕ ፎሎው ኣይገብረኒ ናተን ዜናታት። ብሓፈሻ ግን ሓደ ካብተን ዓቢ ሪዋርድ ዓቢ ሪስክ ዘለዎን፣ በቲ ሮቢ ዘዋፍረለን እውን ሓንቲ ካብተን ቀንዲ ናቱ እዩ። ግን ምስተን ሃይ ሪስክ ሃይ ሪዋርድ ምስ በዓል BMNR እያ ክትስራዕ ትኽእል ብሰንኪ እቲ ናታ ሪስክ ዘለዋን ገለን ማለት። ስለዚ በቲ BMNR፣ በቲ IONQ፣ በቲ MSTR፣ በቲ ሶፋይ ተዋፍር ተሃሊኻ ኩሉ ገንዘብካ ኣብ ሪስክ ስለ ዘሎ፣ ከምዚ YOLO, you only live once ወይ ከዓ ሓንሳብ ኢኻ ትነብር ዝዓይነት ኣካይዳ ኢና ንኸይድ ዘለና ማለት። ስለዚ I would diversify a little bit። ሓፈሻዊ IONQ ግን ካብተን ሃይ ሪስክ ሃይ ሪዋርድ እዩ። ስለዚ ኣብ ሓፂር ግዜ ክትወርድ፣ ኣብ ሓፂር ግዜ ካብ 100 ፐርሰንት ክውስኻ ዝኽእላ እየን። ካብኡ ሓሊፈ ግን በቃ እቲ ስፔኩሌሽን እዩ ማለት እዩ። ስፔኩሌት ምግባር ብዜና፣ ብትዊተር፣ ብገለ ጥራይ ዝንቀሳቐሳ ትካላት ምበልኮ ነይረ ኣብዚ ግዜ እዚ ማለት እዩ። ሮቢንሁድ ሕጂ ከነዋፍር ከመይ ትሪኦ? ኣይ ቲንክ ፅቡቕ ሪኦ ባና ሓፍትና። ሮቢንሁድ ወይ ሶፋይ ሓንቲ ካብ ክልቲኤን ኢሴንሻል። ሶፋይ ኣለኩም ኣብዚ። ሶፋይ ኣብዚ ግዜ እዚ 15 ኣላ። ሁድ ወይ ሮቢንሁድ እውን it's not too bad፣ 75፣ ከባቢ 75 ፐርሰንት 50% ሄርካት ገይራ፣ ልክዕ 50% ጎዲላ። ካብ 150 ኦል ታይም ሃይ በፂሓት ዝነበረት 75 ተደመር 75 ኤግዛክትሊ 100% ክትውስኽ ኣለዋ ኦል ታይም ሃይ ጥራይ ንክትበፅሕ። ንዕኡ እንተሰጊራቶ ከዓ ልዕሊ 100% ትውስኸልኩም ኣላ ማለት። ስለዚ I would say it's not too bad ምስ በፂሓቶ ዝነበረት ማለት እዩ። Thank you, thank you ኦርቶዶክስ፣ nice advice መሲ፣ thank you። I would say Nvidia። Wow, I wouldn't touch Nvidia። ኣነ ምተንከፍኳን ኤንቪዲያ ኣብዚ ግዜ እዚ። But it is, I've been saying that ዋላ 180 190 ከላ እውን ከምኡ ኢለ ነይረ። ስለዚ what do I know, what do I know እምበር ትፈልጢ ክመስል ባዕልኺ። Anyway ዕዳጋ ፅቡቅ ኣፍልጦ ኣለኪ። ብዛዕባ ማርቨል፣ ማርቨል I know ብዛዕባ ሰሚኮንዳክተር ከም ዝኾነት ዝፈልጣ እምበር ብዙሕ ክስታይ ክህበካ ኣይክእልን እየ። ሓቂ ሓይሽ ብፍላይ ኣብዚ ዓመት እዚስ ወላ ሓንቲ ኣይተኸታተልኳን። All I know ምስ በዓል ተን ሰሚኮንዳክተር ኩለን፣ ምስ በዓል ኤንቪዲያ ድዩ ምስ በዓል AMD ናይ ግድን እያ ትኸይድ። ስለዚ ከም ንሪኦ ዘለና ከዓ ላዕሊ ከይዳ ኣላ። ስለዚ ናይ ሰሚኮንዳክተር ወይ ከዓ ናይ ሃርድዌር ክንብላ ንኽእል ኢና። ብዛዕባ ስትራቴጂ ወይ ኦክሎ፣ what happened to ኦክሎ? ኦክሎ እውን ካብ ዘይሪኣ ብዙሕ ገይረ ኣለኹ። ስትራቴጂ of course እከታተላ እየ፣ ምክንያቱ ብዙሓት ኣባላትና እውን ዘዋፍሩና ስለ ዘለዉ፣ and I believe it should be doing very well። ፅቡቅ ክትከይድ እውን ተስፋ ስለ ዘለኒ። 100% ምበልኩ ነይረ ኣብዚ ዓመት ቢትኮይን ልዕሊ 100 ተኸይዳ። ኦክሎ ግን ኣይረኣኽዋን። I have no idea lately። 66። To be honest, they have no earning። መክሰብ ትበሃል የብሎምን እዚኦም፣ ኣታዊ ትበሃል የብሎምን። ስለዚ ምስተን ሃይ ሪስክ ሃይ ሪዋርድ ኢኹም ተዋፍሩ ኩለኹም። ቁሩብ ግን ኣብተን ዓበይቲ ትካላት ምርኣይ ከምዚ በዓል ኤንቪዲያ ዝበልዎ፣ ናይ በዓል መታ፣ በዓል ኣማዞን ገለ ምጥማት እውን ኣዝዩ ኣገዳሲ። ሃይ ሪስክ ሃይ ሪዋርድ ምበልኩ ነይረ ናይ ኦክሎ ማለት እዩ። ግን ስትራቴጂ ፅቡቅ ውፅኢት ክህልዋ እዩ ዝብል እምነት ኣለኒ። ሊሊ ሶፋይ፣ I love ሶፋይ ኣብዚ ግዜ ዘላቶ ዋጋ። ስለዚ I wouldn't hesitate to invest። ኣነ ግን ኣዋፍር ዘለኹ ኣብዚ ግዜ እዚ ብሓፈሻ። እዚ ንዓይ ኦንላይን ቢዝነስ ገደኒ፣ ትምህርቲ ኣበይ ክሰድ? ትምህርቲ ውሰድ ወይ ውሰዲ ሓፍትና ኣሎ ኣብቲ ናይ ኮመንት ሴክሽን ኣሎ። እዚ እውን ኣብኡ ብምርካብ 250 ዶላር ንዓመት ሙሉእ ናይ ስቶክ ማርኬትን ናይ ሪል ስቴት ናይ ገዛን ትምህርቲ እውን ጀሚሩ ስለ ዘሎ ምናልባት ንዖም ከተርክቦም ትኽእሉ ኢኹም። ካናዳ ኮስትሬድ፣ የስ፣ ካናዳ ኮስትሬድ ከተዋፍሩ ትኽእሉ ኢኹም። ብኸመይ ክነትወን ንኽእል? ኮሬክሽን ክፅበ ኣለና ማለት ድዩ? No, really, nobody knows መዓስ እየን ኮሬክሽን ክገብራ። ምናልባት ግን ሳይክል ኣሎ ናይ ዕዳጋ ማለት እዩ። ንኣብነት ኦይል ፅቡቅ ከይዱ ቀኒ ነይሩ። ኦይል ስለ ዘዋፈረ ኩሉ ሰብ ኦይል ተዋፍረ ማለት ኣይኮነን። ሕጂ እቲ በዓል AMD ከዓ ላዕሊ ከይደን ኣለዋ። ምናልባት እሰን ኩሉ ዕዳጋ ገንዘብ ናብኡ ከይዱ ኣሎ ማለት እዩ። ስለዚ ንስኻ ከዓ ካብኡ ውፅኢካ ናብ ካልእ ቁሩብ ተሃስየን እሞ ከዓ ኳሊቲ ትብለን ከምቲ ፊንቴክ፣ ፋይናንሻል ቴክኖሎጂ ወይ ክሪፕቶ ክብሎ ዝፀናሕኩ ዕድላት እንተረኪቡ ካብቲ ካልእ ካብ በዓል ኣማዞን ድዩ ገለ ኣውፂእካ፣ ካብተን ፅቡቅ ዝኸዳ ኤንቪዲያ ኣውፂእካ ገንዘብ ኣብቲ ቁሩብ ከተዋፍረሉ ማለት እየ እምበር ኩሉ ውፂእካ ገንዘብካ ኮፍ ክትብል ልዕሊ 20% ምሓዝ እውን ብዙሕ ዝድግፎ ኣይኮንኩን ኣነ ብሓፈሻ ማለት እዩ። ኤንቪዲያ hold or sell? Sell። ናተይ ሓሳባት ኣይደነ፣ ናትኩም ከዓ ሓሳባት ትኽእሉ። ከመይ ስትራቴጂ ወይ ኦክሎ መብርሂ ሃበና። ስትራቴጂ መዋፈር ኩላ ነይረ ዳኒ። ኦክሎ ግን ናይ ስቱ ትማል ትማሊ 10 ነይራ፣ ብዙሕ ኣታዊታቶም እውን ውሕድ ኣይኮነን። ስለዚ ኣብ ዕስራታት ወሪዳትለይ ምናልባት ኦክሎ ዕስራታት። መታ፣ የስ። ክሪፕቶ ኒውስ፣ ዋው፣ ክሪፕቶ ኒውስ የለን። ተመሳሳሊ ምስቲ ናይ ስቶክ እዩ፣ ናይ ቻይናን ናይ ኣሜሪካን ዘሎ ርክባት እዩ እምበር ሓድሽ ዝኾነ ዜና የለን ናይ ክሪፕቶ ናይ ስቶክ። ኣብዚ ግዜ እዚ ጥራይ እንታይ እዩ፣ እቶም CEO ሓለፍቲ ናይዞም ትካላት ናይ ዓለምና ኣብ ቻይና ከይዶም ብዛዕባኡ ይዘራረቡ ኣለዉ። ንክሪፕቶ ግን CEO ስለ ዘይብሉ እንታይ ኣይከውን ስለዚ ኣይከዱን፣ እቲ ዕዳጋ ከዓ ፅልዋ ኣይገበረሉን። ግን ኣወንታዊ ዝኾነ ዜናታት ካብዞም መራሕቲ ናይ ቻይና ናይ ኣሜሪካን እንተመፂና ክሪፕቶ ካብቲ ቀዳማይ ሪስክ ኦን ይኸውን፣ ቀዳማይ ተዓዋቲ ይኸውን ማለት እዩ። I believe myself። ኣነ ግን እንታይ ይኣምን፣ ኣብዚ ዝመፅእ ዘሎ ዓመት ክሪፕቶ ካብዚ ናይ ሃርድዌር በዓል ኤንቪዲያ ምናልባት ክሪፕቶ ዝበለፀ ውፅኢት ከምፅእ ዝብል እውን እምነት ኣለኒ። ከም ዝብለኩም ኩሉ ግዜ ዝበልካዮ ወይ ዝሓሰብካዮ መፃልካ ማለት ኣይኮነን። C3 AI, to be honest, wow, I had no idea። 8 ከም ዝበፅሐት እውን ኣይፈልጥን ነይረ። ኣብ ሰላሳታት ብዙሕ ኮለል ከም ዝበለት ይዝክር። ብድሕሪኡ ግን እቲ ናቶም ኤርኒንግ ድዩ ካልእ ነገራት እውን ኣይተኸታተልኩን። ጠቕላላ ክሳብ ኣብኡ ዝበፅሐት ግን ኣይመሰለንን ነይሩ ናይ C3። ስለዚ ብዙሕ ስለዘይተኸታተልኩ ኣፕዴት ከይበካ እውን ጌጋ ሓበሬታ ከይበካ። ኣብ ኣፍሪካ ሲቲዝን እንተሃልይካ እንታይ ኣድቫንቴጅ ኣለካ? ፍሪ ቪዛ ቱ ሆል ኣፍሪካን ካንትሪስ። ናይ ኣፍሪካ ሲቲዝን ትኾንካ ደኣ ብወፍሪ ትገብር ገለ ማለት እዩ። ወላ ሓንቲ ካልእ ኣይደኑ። ኣፍሪካ ሲቲዝንስ እንዲና ኩልና። ናይ ኣፍሪካ ሲቲዝን ኣብ ዓድና ማለት እንድዩ። ወፍሪ ኣብቲ ሃገር ማለት ከ ኤኒወይ፣ ግፋሕ እየ ዘለኹ እታ ዘረባ እምበር፣ ኣብታ ነፍሲ ወከፍ ሃገር ናይታ ሲቲዝንሺፕ ወሲድካ ዘለኻ ኣብቲ ዓዲ ድሌትካ ክትገብር ፍቓድ ኣለካ። ወዲ ሃገር ትኸውን ኣለኻ። ስለዚ ንኣብነት መሬት ክትገዝእ ሊስ ሆልድ፣ ፍሪ ሆልድ ዝበሃል ኣሎ። ፍሪ ሆልድ ክትገዝእ ዕድላት ትወሃበካ፣ ከም ወዲ ዓዲ ኮንካ ትነብር። ናይ ዓዲ ደኣ ብዙሕ ኣድቫንቴጅ ኣለዎ ማለት እዩ። ሰላም ብርሂን፣ ብዛዕባ ክራቶስ ገለ በለና። ኣብ ዝሓለፈ ክሳብ 130 በፂሓ ነይራ፣ ሕጂ ግን 54። I have no idea ዓንደ ብርሃን ሓውና። ክራቶስ ናይ ዲፈንስ ካብ ብዙሕ ዝከታተለን ኣይኮንኩን። ክራቶስ፣ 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 ክራቶስ 54። What's the market cap? 10 ቢልዮን ማርኬት ካፕ ኣለዋ። እሞ ከዓ ካብ 25 ኪዳ ትማሊ ሓሙሽተ ማርኬት ካፕ እዩ ነይርዋ ኣብዚ 2022። ዋ፣ እንታይ ደኣ ኣብዚ ኲናት ክትውስኽ ግባእ? ናይ ዲፈንስ ኣይኮነት እንድያ ደኣ። ክራቶስ ዲፈንስ፣ ክራቶስ ዲፈንስ ክትውስኽ ግባእ ነይሩ። Kratos engineers and deploys technology and system that continuously move national security forward with the cost, speed, and the reliability, is a premier technology company, especially in affordable, high performance and service, satellite communication, blah, blah, blah. To be honest, I don't know, ድሮን ገለ። I don't know፣ እዚ ናይ ኣፅዋር ትካላት ክትውስኽ እዩ ዝግባእ ነይሩ። ብጣዕሚ እየ ተገሪመ እቲ ክስታይ ምስ ረኣኹ ዝዋግኣ። ምክንያቱ እዚ ናይ ኲናት ናይ ኢራን ገለስ ክትውስኽ ግባእ፣ ኣንለስ ሕማቕ ኣታዊታት እንተዘይገይሮም። ሲስኮ፣ ሲስኮ፣ ሲስኮ ሓንቲ ካብተን ኦልድ ስኩል ካምፓኒስ። ዋው፣ what happened? ሓንቲ ካብተን ፅቡቕ ናይ ሶፍትዌር ትካላት፣ እንትርፎ እቲ ናቶም ፋንዳሜንታል እኳ ፅቡቅ ገይረ ኣይረኣኹምን ብዙሕ ከይህበካ። PE ሬሾ 38 እዩ፣ 42 እዩ። ፎርዋርድ PE እውን 38 እዩ። ስለዚ ቢት ኤክስፐንሲቭ፣ ፕራይስ ቱ ሴል ከባቢ 8 እዩ ዘሎ። ክቡር እዩ። I think it's a bit expensive። ሞመንተም ግን ምሳና እዩ ዘሎ። ሞመንተም ምስ ሲስኮ እዩ ዘሎ። ባይ ዘ ወይ ሲስኮ ሓንቲ ካብተን ዳርጋ 90 ፐርሰንት ዝጎደለት፣ ሓንቲ ካብተን ዝዓበያ ናይ ቴክኖሎጂ ዝጀመራ ትካላት ናይ 2000 ዓመተ ምህረት እያ ነይራ። ንስያ ጀሚረቶ። እዚ ኩሉ ባብል ናይ ዕዳጋ ዝበሃል፣ ናይ AI ባብል፣ ናይ ኤንቪዲያ ገለ ዝበሃል ናይ ቴክኖሎጂ እዚኣ እያ ነይራ። ሕልፍ ሕልፍ ዶ ክብሎ ዘገድስ ኣሕዋት ዝፈልጠን ጥራይ። What do you think about Netflix? ማይክሮን፣ ማይክሮን ዳሞ MU 800። I don't know. I wouldn't buy it. I wouldn't buy it. ኣብዚ ግዜ ማለት እየ። I think ዓሚ ምሳይ፣ ዓሚ ቅድሚ ዓሚ ዝነበርኩም እኳ ትዝክሩ ትኾኑ ኢኹም። ሓንቲ ካብተን ዝሓሰራ ከም ዝነበራ ንዛረበላ ነርና። ወፍር እኳ ኣይገበርናላን። ሕጂ ግን I just think it's a bit expensive. ስቲል ደሓን እያ። ዋጋ ብጣዕሚ ክቡር ኣይኮነን። ምክንያቱ ፎርካስት PE ስቲል 13 ኣሎ። ብጣዕሚ ጠለብ ኣለዎ ግን ባይ ዘ ወይ። ብጣዕሚ ጠለብ እዩ ዘለዎ እዚ ናይ በዓል ማይክሮን ዘሎ። ኣብዚ ግዜ ግን ኣይደኖ። ኣብ ሓፂር ግዜ ከባቢ 400 ፐርሰንት ንላዕሊ ዝወሰኸት ኣዝዩ ኣሸጋሪ ትኾን። ኣዲስ ፕረስ፣ thank you. Thank you, Hybrid. Thank you for the session. Would you please say something for Microsoft? Thank you. Thank you for being here. ሶፍቲ፣ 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 ሶፍቲ ሓንቲ ካብተን ዝሓሰራ ኮይና ኣላ ካብተን ማግ 7 ንብለን ኣብዚ ግዜ እዚ። ሮቴሽን ኣጋጢሙ እዩ። ትክክል። ሮቴሽን ማለት ከዓ ከምቲ ክብለኩም ፀናሕኩ ኣብ ሰሚኮንዳክተር ፀኒሕካ ናብ ናይ ክሪፕቶ ትኸይድ፣ ኣብ ክሪፕቶ ፀኒሕካ ናብ ሶፍትዌር ትኸይድ፣ ኣብ ሶፍትዌር ፀኒሕካ ናብ ክሪፕቶ ትኸይድ ዓይነቱ ማለት እዩ። So I believe Microsoft is not a company I've ever ኣነ ዘዋፍረላ ገለገለ ኣይኮነትን። ብኣይ ማለት እዩ ፐርሰናል። PS 9 ኣሎ፣ is not expensive። ፎርዋርድ PE 23 ኣሎ፣ PE ሬሾ 24። ስለዚ ማይክሮሶፍትን መታን ካብተን ዝሓሰራ ማግ 7 ኣለዋ ማለት እዩ። ካብተን ዝሓሰራ ማግ 7 እያ ዘላ። ኣብ ውዒላ ሓዲራ ሕማቅ ክትከይድ እያ ዝብል እምነት የብለይን። ውዒላ ሓዲራ ሕማቅ ክትከይድ እያ ዝብል እምነት የብለይን። ተመሳሳሊ ከምቲ በዓል ኣማዞን ዝብለን ፅቡቅ ውፅኢት ከተምፅእ ትኽእል እያ። ብዓይኒ ፋንዳሜንታል ክሪኦ ከለኹስ ክቡር ኣይኮነን ማለት እየ። ምክንያቱ 20፣ 22 PE ratio እሞ ካብ በዓል ኤንቪዲያ 40፣ 30፣ 50፣ 60 ከሎ it's not too expensive። S&P Global ራፉ፣ S&P Global። S&P Global ላይክ ጌርኩም ዲኹም ኩለኹም ኣሕዋት? 92 ሚእቲ ብፅሕዋ እሞ ሳብስክራይብ ዘይገበርኩም እውን ሳብስክራይብ ግበሩ ከለኹም። ላይክ 100 ብፅሕዋ፣ 92 ኣሎ። መዘኻኸሪ ትእዛዝ ኣይኮነን፣ መዘኻኸሪ። Leading providers። Where are the global? I think ምስቲ ናይ ፋይናንሻል ኢንዱስትሪ ብጣዕሚ ጎዲላ ማለት እዩ። ምስቲ ናይ ፋይናንሻል ኢንዱስትሪ። 100 ብፂሕኩማ። Thank you ኣሕዋት፣ thank you, thank you። I don't know, I don't have a lot to say, to be honest። ምስቲ ናይ ፋይናንሻል ኢንዱስትሪ እያ። What is the fundamental? 24 PE ratio። ፋንዳሜንታል ናታ እውን ደሓን እዩ፣ ኣቨሬጅ እዩ። It's not expensive, is not ክቡር ኣይኮነን፣ ሕሱር እውን ኣይኮነን። 25 ኣሎ ፎርዋርድ PE ይኹን ዋላ እቲ ትሬሊንግ PE፣ እቲ ዝሓለፈ PE ይኹን እቲ ዋጋ ሕሱርን ክቡርን ዘፍልጥ ማለት እዩ። ኤንቪዲያ 200 ከላ ወፂአ፣ ኣብ 223 ከላ ሒዘያ። ተሃዊኸ ዶ ወላ ፅቡቕ ውሳነ ትብሎ ብርሂን? ሕጂ ክሪኦ ከለኹ ደኣ ተሃዊኽካ፣ ምክንያቱ 230 እያ በፂሓ ዘላ። ብሓፈሻ ግን I think ፅቡቕ ውሳነ፣ ሕማቕ ውሳነ ኣይኮነን። 172 ሸይጠ እያ ንባዕለይ፣ 172 ሸይጠዮ። ስለዚስ ኣትሊስት ካባይ ትሓይሽ። ተትሕዛ ነርካ ግን 230 በፂሓ። ስለዚ ተወዳድራ ክትኽእል ኢኻ ዋላ ባዕልካ ዮኒ። ብሓፈሻ ግን it's not bad፣ ፅቡቅ ከሲብካ ኣሎ። 2023 ዝሓዝካዮ ኣብዚ ግዜ ዝተሸጥካዮ ብጣዕሚ ፅቡቅ፣ ናይ 15% ጥራይ ሓሊፍካ ዘሎ ንላዕሊ ማለት እዩ። So well done, congratulation ዮናስ፣ ብዘየገድስ ክንደይ እዩ። ማይክሮን ኣነ ምሸጥኮ ነይረ፣ ምሸጥኮ ነይረ። ዳንኤል፣ ፊገር፣ ፓላንቲር፣ መታ። I like Meta. I like Palantir as a company, but not at this price. PLTR ልዕሊ 100 is too expensive. Still ልዕሊ 50 እውን is too expensive, I feel like። ምናልባት ግን ቀልጢፈ ስለ ዝሸጥኮ ክኾን ይኽእል እዩ፣ have no idea። ግን 130 እሰ PE ratio ክንዛረብ ፅሕና፣ 150 PE ratio ኣለዋ። I know PE ratio ኩሉ ዋጋ ኣይኮነን፣ ግን ስቲል ክቡር እዩ። ፊገር high risk high reward። ፊገር ብጣዕሚ ሪስክ ክትወስዱ ትደልዩ there you go። ቮላቲሊቲ ምፅዋር ዘድልየኩም እንተኮይኑ ማለት እዩ። ሃይ ሪስክ ዝትውሕድ ውሕድ ገንዘብ ተዋፍረሉ፣ ኖት ብዙሕ፣ ውሕድ ገንዘብ ተዋፍረሉ ተልኾንካ በዓል ፊገር it's not too bad። ኤንቪዲያ 170 ገዚእካያ ሜሲ፣ ንሕና ከዓ 170 ሸይጥናያ፣ ተቃየርና ኢና ማለት እዩ። ዝኸሰርናዮ የብልናን። ማይክሮሶፍት ተንኪፍያ ፀኒሓ መስለኒ። ብዛዕባ ዘታ፣ ዘታ ሮቢ እዩ ክስታይ ኣናላይዝ ገብራ። ኣነ ካብቲ ናተይ ፎካስ ምግባር ብጣዕሚ ክስታይ ይፈቱ እንዴ። ስለዚ ዘታ ኣብቲ ናይ ግሩፕ ምሳና እንተሃሊኻ ቴሌግራም ድዩ ገለ I think ኣፕዴት ይህበና እዩ ኩሉ ግዜ ሮቢ። ከምቲ ዝብሎ ብሕሱር ትሸጥ ዘላ እያ። To be honest ናቶም ፋንዳሜንታል ወይ ኣታዊኦም ርእየዮ ብጣዕሚ እዮም ዕብየት ዘምፅኡ። ናይ ሶፍትዌር ትካላት ምዃና ፈልጥ እንዴ፣ ናቶም ኣታዊታት 100% ገለ ገለ እዮም እቲ ዕብየታት ዘምፅኡ። ስለዚ ብዓይኒ ኣታዊ ክሪኦ ከለኹ ብጣዕሚ ፅቡቅ ዝኾነ ኣታዊ ዕብየት እዮም ዘምፅኡ። እቲ ናቶም ሪስክ እዩ ዝርዳእና። ናቶም ሪስክ እንታይ ሪስክ ኣለዎም ብዙሕ ምርዳእ ናብ ሮቢ ገድፎ እሱ ማለት እዩ። ግብፃዊ ሓውና ምሳና ስለ ዘለካ ግን ክትርኢ ትኽእል ኢኻ። ናይ ሮቢ ሓሳባት ክትቅበል ትኽእል ኢኻ ብብዝሒ። ናይ S&P 500 ወላ ሓንቲ ሪስክ የብሉን። Just dollar cost average ምግባር እዩ። ኦል ታይም ሃይ በፂሑ ሎሚ። ግራብ ተንኪፍያ ፀኒሑ ዳኒ፣ ምናልባት ምልስ ክትብል ትኾንካ እምበር። ማይክሮን እውን መሊሰ ፀኒሐ። እንታይ ዳ ተመሊሰ ድየ? ክሪፕቶ ኢት እንታይ ሓሳብ ኣለካ? ይውስኽ ይኸውን ዶ? እወ ይውስኽ ይብል ኣነ ዳ፣ ምክንያቱ እቲ ናቱ ንጥቀመሉ ቴክኖሎጂ ክሳብ ሕጂ ፅቡቅ ጌርና ኣይተጠቀምናሉን ኣለና። እሞ ከዓ ኣዝዩ ኣዝዩ ኣገዳሲ እዚ ናይ ኢራን ዶ ናይ ገለ ዶ ፀልይዎ እምበር I think ብኣወንታዊ ምርኣኽዎ ነይረ። ብሰንኪ ናይ ከምኡ እምበኣር ናይ ኢተር USD እያ 2200 ኣሎ ኣብዚ ግዜ እዚ። ያ ክውስኽ ትፅቢት ዝገብረሉ። እቶም ኣብ ስቶክ ማርኬት ተዋፍሩ ኣብ ኢተረም ከተዋፍሩ ተደሊኹም ከዓ ብዝዓበየ ሪስክ ከዓ BMNR is not bad፣ ሕማቕ ዘይኮነ ትካል ማለት እዩ። ስትራቴጂ I would say buy, no problem, under 200 is very cheap። ግን it depends on ቢትኮይን። ቢትኮይን ኣበይ ክትከይድ እያ ዝብል እምነት ወይ ሕቶ እዩ ክምለስ እምበር ፋንዳሜንታል ናታ ምስ ቢትኮይን ክወዳደር ከሎ ክቡር ኣይኮነን ዘሎ። ሓወይ ነጢርካኒ። እዎ ብዙሕ ኣሎ ዝነጠርክዎ። ኤኒወይ ግዜ ከይወሰድኩ ንዓኹም ዮኒ ማይክሮን ቴክኖሎጂ ባ ገለ በለና ኢለኩም ፀኒሐ። ማይክሮን I think ምሸጥክዎ ነይረ። እቲ ዘለዎም ቺፕ ገለገለ ብጣዕሚ ፅቡቅ እዩ፣ ግን ብጣዕሚ ሰማይ ከይዳ ብሓፂር ግዜ። ኣብ ዓመት 200፣ 400፣ 500% ዝውስኽ ተኮይኑ ዝበዝሐ ግዜ ኣነ ኣይትንክፎን እየ። ስለዚ I would say ምሻጥ ሕማቕ ኣይኮነን፣ ወይ ፕሮፊት ምውሳድ ወላ 20%፣ 50% ካብቲ ናትካ ወፍሪ ምውሳድ ሕማቕ ኣይኮነን። ብርሂን ተዛሪበላ ፀኒሐ on positive። Hi ብርሂን፣ what do you think if I sell MSTR? I don't know, I cannot give you advice personally፣ ግን ኣነ ምሸጥክዎ ነይረ። I think ኣብ ዕዳጋ ስለ ዘየለኹ ኣነ ከማን ምስቲ ናይ ሪል ስቴት ፕሮጀክት ገለ ገንዘባት ቁሩብ ስለ ዝወሓደካ እምበር I would invest in MSTR። ኣብ MSTR መዋፈርኩ ነይረ። ስለዚ ኣብቲ ንዓኻ ግን ኮንግራቹሌሽን፣ 2% ዝበዝሑ ሰባት ከሲሮም እዮም ዘለዉ። ስለዚ 2% is not bad, it's not bad። 21K ቤቲ ጎልድ። ኦኬ ኦኬ ቤቲ፣ ያ እቲ ዜናታት ኣወንታዊ ዝኾነ ፖዘቲቭ እንተወፂኡ ካብ ክልቲኦም፣ እሞ ከዓ ዶናልድ ትራምፕ ኣሉ እንተዘይሉ ወይ ሓሳቦም እንተዘይቀይሮም፣ ፅቡቅ ኮምፕሮማይዝ ገይሮም ክሰማምዑ እንተኽኢሎም ኣብቲ ዘሎ ድሌታት፣ ንኣብነት ትራምፕ እቲ ዝደልዮ ውዑላት እንተገይሩሉ ሺ፣ ንሺ ከዓ ትራምፕ እቲ ዝገብሮ ዝደልዮ ውዑላት እንተገይሩሉ፣ ሓደ ክልተ ከዓ ኮምፕሮማይዝ ወይ ከዓ ኦኬ ንሕለፋ ዳሕን ኢሎም እንተሓሊፎሞ፣ I think ቢትኮይን ልዕሊ 100 ክንሪኣ ንኽእል ኢና ዝብል እምነት ኣለና ኣብ ክልተ ሰለስተ ወርሒ ማለት እዩ። ምናልባት ክልተ ሰለስተ ወርሒ ክሓፅር ዝበለ እዩ። ኣብዚ ዓመት ግን ኣብቲ ኦል ታይም ሃይ በፂሓቶ ዝነበረት ዘይትበፅሓሉ ምክንያት የብላን በሃሊ እየ ቤቲ። ስትራቴጂ ሃይ ቮላቲሊቲ እዩ ዘለዋ ብርሂን። የስ የስ፣ ብጣዕሚ ሃይ ቮላቲሊቲ ኣለዋ። ያ ንሱ ብግምት ኣእቲኻ ኢኻ ኩሉ ግዜ ወፍሪ ትገብር። ኪፕ ሴም። ኦኬ ተረዲእካ። ምናልባት MSTR ዘይኮነ ካልእ ትካላት ብዙሕ ዝወስኻ ተሃልየን ንዕኡ ሒዝካ ምፅናሕ እውን ዝፅላእ ኣይኮነን በሃሊ እየ። እሳ ክትወርድ ኣይትወርድን ዝፈልጦ የብልናን። ክትከይድ ከለካ ፅቡቅ ኣካይዳ እያ ትኸይድ ባይዘወይ። ሶፋይ፣ ያ ሶፋይ I think 50% ጎዲላ። ሶፋይ እውን ሓንቲ ካብተን ሃይ ሪስክ ሃይ ሪዋርድ ዘለዋ ክትከውን ትኽእል እያ ዝብል እምነት ኣለና። 15.40 ኣብዚ ግዜ እዚ ዘይትውስኸሉ ምክንያታት የብላን። ብፍላይ እዚ ናይ ክሪፕቶን ናይ ካልእ ነገራት ናይ ፋይናንሻል ኢንዱስትሪ ኣብ ደሓን ደረጃ ክበፅሕ። ስለዚ ብሓፈሻ ናይ ፊንቴክን ናይ ክሪፕቶን ናተይ ቾይስ ምኾነ ነይሩ ኣብዚ ግዜ እዚ። ኣብ ዝተዘዋፍር ነይረ ፊንቴክ፣ መታ፣ MSTR፣ ግራብ፣ ነቤስ 2.20፣ ማይ ጋድ ነቤስ፣ ክራውድ ኦልሞስት ኦል ታይም ሃይ፣ ዌል ዳን። ቪስትራ እውን ፅቡቕቲ ትካል። ዋይ ተስላ ዘይትውስኽ ሕጂ 500 ክትበፅሕ ተስፋ ገብር ኣብ ተስላ ዘለኹም ሆፕፉሊ ፊገር ያ። ስለዚ ከምኡ መስልቲ ሓሳብ ናተይ ናይ ሶፋይ ምውፋር ፅቡቕ በሃሊ ኣነ። How do you do, Birhin? All this channel, I love subscribe this channel, your channel for almost 3 years. I understand about stock market and real estate deeply. May God bless you. Thank you. Thank you, ኣረጋዊ። Thank you so much. I hope ትትደልዮ ውፅኢት እውን ኣውፂእካ ክትከውን ተስፋ ገብር ኣብ ስቶክ ማርኬት ይኹን ክሪፕቶ። That's what we try. እቲ ዲፍረንት ሓሳባት፣ ዲፍረንት ናይ ወፍሪ ኦፖርቹኒቲስ ከም ዘሎ፣ እቲ ኦፖርቹኒቲስ ከ ብኸመይ ክትጥቀመሉ ትኽእል ምስ መፀ፣ ናይ ስቶክ ይኹን ናይ ዕዳጋ ናይ ክሪፕቶ ይኹን ናይ ሪል ስቴት ይኹን ካሽ ምሓዝ ድዩ፣ ዝተኻእለና መጠን እኹል ዝኾነ ቫልዩ ክንቅርብ ንፍትን ኢና። ስለዚ I'm glad እሱ ብምፍላጥካ ኣፕሪሺየት ምግባርካ ታንክ ዩ ኣረጋዊ። ያ ቤቲ እውን ታንክ ዩ ታንክ ዩ ታንክ ዩ። ግበሩ፣ ሳፖርት ግበሩ ነዚ ቻነል። ያ ኣትሊስት ላይክ ግበሩ ትቐሊል ማለት እዩ። What about ONDS and EOS? I have no idea. I know ብለን ነይረ ግን ምስቲ ግዜ ሕጂ ውሽጣት ኢና ክስታይ ንገብረን። ያ ያ ላይክ ንግበር ኣሕዋት። ኣብ ሶፋይ ዶ ወላስ ኣብ ግራብ? ኦኬ ኦኬ፣ ቢግ ሕቶ። እስኻ ቀልጢፋ ሙቨር ሶፋይ እያ። ቀልጢፋ ላዕሊ ታሕቲ ትብል ሶፋይ እያ። ብዓይኒ ፋንዳሜንታል ፒውርሊ በቲ ዘእትዎ ኣታዊታት ክርኢ ከለኹ ግራብ ምበልኩ። ሕጂ ሶፋይ ናይ ግድን ፕሪሚየም ክትከፍል ትኽእል ኢኻ፣ ናይ ተወሳኺ ማለት እዩ። እቲ ተወሳኺ ትኸፍሎ ዘለኻ እንታይ እዩ? ኣሜሪካ። ንኣብነት ናይ ኣሜሪካ ቪዛ፣ ኣሜሪካ ክመፅእ ኢልካ ገንዘብ ከተውርኦም ከለካ ልዕሊ ሚልዮን ክሓቱኻ እዮም። ኣብ ኢንግላንድ ኮይኑ ወይ ኣብ ካልእ ኣፍሪቃ ኮይኑ ዝተሓተ ክብሉኻ እዮም። ሕጂ እንታይ ንምባል እቲ ሓሳባት ኣምፅአ ዘለኹ፣ ሶፋይ ናይ ኣሜሪካ ምስቲ ምዃናስ ቀልጢፋታ ላዕሊ ክትከይድ እውን ዘሎ ተኽእሎታት ልዑል ይኸውን ንምባል እየ። ኦኬ፣ ኣይ ቲንክ ይኣኽለና። ብዙሕ ሕቶታት ኣሎ፣ ኩሉ ክምልሰልኩም ቁሩብ ኣሸግር ከብለኒ ኣሕዋት፣ ይቕሬታ እናበልኩ፣ ኣይ ቲንክ ኣብ መደብ ክሰርዓልኩም ክእል እየ፣ ፀገም የለን። ኩሉ ግዜ ብሓደ ስለ ዘለና ክትመሃሩ ትደልዩ ብኸመይ ረጂስተር ክንገብር ትብሉ እውን ነርኩም፣ ኣብቲ ናይ ኮመንት ሴክሽን ኣለኩም፣ ወይ ከዓ ኣብዚ ናይ ሪል ስቴት ከባቢ ሰለስተ ክፋል ክላስ ሓሊፍኩም ኣሎ፣ ናይ ገዛ ማለት እዩ። ኩሉ ናይ ኤውሮጳ ይኹን ኩልኩም ናይ ኣሜሪካ ዘለኹም ናይ ኣሜሪካ ናይ በይኑ ኣለኩም፣ ናይ ካናዳ ዘለኹም ናይ በይኑ ካናዳ ትምህርቲ ኣለኩም፣ ናይ ሓደ ክልተ መዓልቲ ጀነራል ንኩሉ ዘጠቓልል ትኽእሉ፣ ናይ ኤውሮጳ ዘለና ኣብ ኣፍሪቃ ነዋፍር ድያ ኩሉ። ስለዚ ብዝተፈላለየ መልክዓት ብዝተፈላለየ ቫልዩ ወይ ከዓ ክብሪ ዘለዎ ትምህርቲ ምስ ትደልዩ በዚ ረጂስተር ብምግባር ክትምዝገቡ ትኽእሉ ኢኹም። ናይ ስቶክ ማርኬት፣ ሓፈሻዊ ናይ ፋይናንሻል ኢንዱስትሪ፣ ከምኡ እውን ናይ ቁጠባ ዜናታትን ኩሉን ክትረኽቡ ምስ ትደልዩ፣ ኦፍኮርስ በዚ ቴሌፎን ኮንታክት ብምግባር ነዳናይት ሓፍትና ክትረኽብዋ ትኽእሉ ኢኹም። ክሳብ ሕጂ ምሳይ ምጽናሕኩም ብልቢ እናመስገንኩ፣ ታንክ ዩ፣ ታንክ ዩ ሶ ማች ኣሕዋት፣ ኣብ ቀጻሊ የራኽበና።